ሰላም ዓለይኩም። ሰላም ዓለይኩም። እስኪ ድምፂ ተልዩ ምልክት ሃብኒ ንቐደም። ስማዕ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። ሓደ ሓደ ምልክት ሃቡኒ። ድምፂ እንድሕር ፅቡቕ ኣሎ። ድምፂ ኣሎ። ወዓለይኩም ሰላም ወረሕመቱላሂ ወበረካቱ። ኣሎ። ኣይዋ፣ ተማም። ኦኬ፣ ፅቡቕ ኣሎ ዓው ኢሉ ድምፁ። ኦኬ፣ ተማም። ኦኬ። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣርከስ መደብና ናይ ሎማዓንቲ እንሻላህ ተዓላ ብዛዕባ ፍቱውን ክቡርን፣ ኩላትና መን ምዃኑ ክንግምቶ ንኽእል፣ ነዚ ዲን እዚ ከብጽሓልናን ነዚ ዲን እዚ ኣብዚ ደረጃ ከብጽሖ ዝኸኣለ ረሱሉላሂ ሰለላሁ ዓለይሂ ወሰለም ሙሓመድ እብኒ ዓብድላህ ብዛዕባኡ ክዛረብ ደስ ይብለኒ። ቅድሚኡ ግን ሓደ ሓደ ሓበሬታ ክበኩም ይደሊ እንሻላህ ተዓላ። እሱ ከዓ እንታይ እዩ? ኣብ ዝሓለፈ ምናልባት ኮመንት ዝለኣኩምለይ ወይ ገለ ብጸጋም ክትሰቲ ርኢናኪ ገለ ዝበልኩምኒ፣ ብየማን እየ ዝሰቲ ዘለኹ፣ ግን ንዓኻትኩም ብጸጋም እዩ ዝረኣይ። ንኣኑ እታ ካሜራ ናባይ ተጠውያ ስለ ዘላ ከምዚ ብጸጋም ዝሰቲ ዘለኹ እዩ ዝመስለኩም። ስለዚ ኣነ ብየማን እየ ሰትየ። ኣልሓምዱሊላህ ካልእ ግዜ ከማነይ ብጸጋም ሰትየ ኣይፈልጥን። ስለዚ እዚ ብየማን ማለት እዩ። ሓደ ከይረሳዕኹ ክነግረኩም። ካልኣይ ከዓ ኩልኻትኩም ኣብዚ ኣቲኹም ዘለኹም ናይ ግድን ኣይኮነን ኩሉ ኣስላማይ ክኸውን፣ ኩሉ ከዓ ፈታዊ ዲን ክኸውን ወይ ከዓ ካልእ ዓላማታት፣ ዝተፈላለየ ዓላማታት ዘለዎ ሰብ ክኣቱ ይኽእል እዩ። ኩላህና ከምዚ ንፈልጦ ስብሓንላህ እዚ ኣዱንያ ዳር ልእብትላእ ዳር እምትሓን እንድዩ። እቲ ምሳና ዘሎ ከዓ ኩሉ ሰብ ከምቲ ንሕና ንደልዮ ከምቲ ንሕና ንሓስቦ ዘይክኸውን ይኽእል እዩ። ፈእንታይ እዩ ዘድሊ? ጠብዓን ኣዳዕዋ ኢለላህ ስፔሻሊ ከዓ ካብ ኩሉ ፍልይ ዘብሎ ከም ማንም መንገዲ ትጓዓዝ ኣይኮነን። ያኒ ብዙሕ ትዕግስቲ የድልዮ፣ ብዙሕ ሰብሪ የድልዮ። ለኣኑ እዚ ከምቲ ኣብ እስልምና ዝብለና እዚ መንገዲ እዚ ከም ማንም መንገዲ ኣይኮነን። ምክንያቱ እዚ መንገዲ እዚ ናይ መንገዲ ኣንብያታት ዝኸድዎ መንገዲ እዩ። ያኒ ንሕና እኳ ኣብቲ ደረጃ ናይ ዑለማእ ወላ እኳ ተዘይበጻሕና፣ ጡላብ ልዕልም ስለ ዘለና፣ ላኪን ነቶም ዑለማእ ኣላህ ስብሓን ወተዓላ ከምቲ ዝተባሃለ ማለት እዩ እንታይ እዩ፣ ኣልዑለማእ ወረሰቱ ልኣንብያእ። እቶም ዑለማእ ይኹኑ ወላ እቶም ዳዕዋ ዝገብሩ ወላ እቲ ናሃቱ መንገዲ ሒዙ ዝኸይድ፣ እቲ ከብፅሕ ነዚ ዳዕዋ ኢሉ ከብፅሕ ኢሉ ለይትን ቀትርን ዝፅዕር ሰብ ከዓኒ ናቶም መንገዲ ስለ ዝኸይድ ብተኻእለ መጠን ደቂ ሰባት እንዲና ብዙሕ ክንሰምዕ ንኽእል ኢና፣ ብዙሕ ሪኣክሽን ክንገብር ንኽእል ኢና። ላኪን ልክዕ ከምቲ ኣኽላቅ ነቢይ ሙሓመድ ሰለላሁ ዐለይሂ ወሰለም፣ ብዛዕባ ነቢይና ሙሓመድ ሰለላሁ ዐለይሂ ወሰለም እንድሕር ፈሊጥና ኩሉ ነገር ብሩህ እዩ ዝኾነልና። ያኒ ብዙሕ ነዚ ዝረኣይ ኣብ ዓለም ዝግበር ወላ ንዓና ዘጋጥመና ሲ ኣይክገርመናን እዩ። ወሊዛሊክ ሲረት ረሱል ሰለላሁ ዐለይሂ ወሰለም ንምንታይ እዩ ንባዕሉ ሓደ ዓንቀጽ ዝሓዘ እዩ። ሱነት ረሱል ሰለላሁ ዐለይሂ ወሰለም በቲ ብቁርኣን በቲ ከዓኒ ብሱነት ረሱል ሰለላሁ ዐለይሂ ወሰለም እቲ መንገዲ ከመይ ከም ዝነበረ፣ እሱ ሰለላሁ ዐለይሂ ወሰለም ጋና ካብ ብቆልዑ ተወሊዱ ከመይ ኢሉ ከም ዝዓበየ፣ መንእሰ ከሎ ከመይ ከም ዝነበረ፣ ቅድሚ እስልምና እንታይ ይበሃል ነይሩ ብዛዕባኡ፣ እዚ ኩሉ ደረጃ ማለት እዩ። ድሕሪኡ ከዓ እስልምና ሓላፍነት ተቐቢሉ ኣላህ ስብሓን ወተዓላ ነቢ ኢኻ ኢልዎ ማለት እዩ። ክንርኢ እንከለና እዚ ሓላፍነት እዚ ረሱል ሰለላሁ ዐለይሂ ወሰለም ብኸመይ መልክዕ ገይሩ ተዋፂዎ ኣብ ኩሉ ሸነኻት ህይወቱ ማለት እዩ። ንዓና ዓቢ ኣርኣያ እዩ ማለት እዩ። ንሕና ካልእ ኣርኣያ የብልናን፣ ካልእ ተኸቲልና ንኸዶ የብልናን። ጠብዓን እቶም ኣንብያታት ኩሎም ዝነበሩ፣ ወላኪን ረሱል ሰለላሁ ዐለይሂ ወሰለም መጠረሽታ ነቢ፣ ያኒ ብማዕና እንታይ ማለት እዩ? ኩሎም ኣንብያታት ዝመፁ ማለት እዮም ልክዕ ንሓደ ዓላማ እዮም መፂኦም። ካብ ኣደም መጀመርታ ተኸሊቑ፣ ድሕሪኡ ከም ነቢ ኖሕ ኮይኑ መፂኡ፣ ስጋብ ዒሳ ዓለይሂ ሰላም፣ ድሕሪኡ መጠረሽትኡ ረሱል ዓለይሂ ሰላም መደምደሚ ገይርዎ ማለት እዩ። እቲ መንገዲ እቶም ኣንብያታት ኩላቶም ሒዞሞ ዝመፁ ማለት እዮም። እሱ ከዓ እንታይ እዮም ዓላምኦም ነይሮም? ኩላቶም እንታይ እዮም ዝብሉ ነይሮም? እቲ ንሕና ክንገብሮ ዝግብኣና ከም ደቂ ሰባት፣ ለኣኑ ሓደ ጎይታ ስለ ዝፈጠረና ንዕኡ ጥራይ ክንግዛእ ኣለና ጥራይ እዮም ዝብሉ ነይሮም ኩላቶም ኣንብያታት። ያዕኒ ካብቲ ንሰብ፣ ንወዲ ሰብ ተገዚእኻ ትኸይድ ንረብል ዓለሚን፣ ነቲ ዝኸለቐካ ጎይታ። ምክንያቱ ንክትግዝኦ፣ ናሃቱ ባርያ ክትከውን ኢሉ ረቢ ስለ ዝኸለቐና፣ ከምቲ ኣብ ናይ ቀሰስ ኣልኣንብያ ክንገልጾ እንዲና፣ ላኪን እዚ ስፔሻሊ ከዓ ብዛዕባ መጠረሽታ ነቢ ሰለላሁ ዓለይሂ ወሰለም፣ ብጀክኡ ካልእ ድሕሪኡ ዝመጽእ ነቢ የለን። ጠብዓን ድሕሪ ረሱል ዓለይሂ ሰለም ብዙሓት ካልኦት ኣንብያታት ስጋብ እዚ ሕጂ ቀረባ እዋን ከማነይ ክንደይ ንሰምዕ ኢና። ከምዚ እከለ ሓደ ነቢ ኣሎ ኣብዚ ቦታ፣ ሓደ ነቢ ኣሎ ኣብዚ ቦታ ይበሃል። ላኪን ንሕና ብፍጹም ማንም ነቢ ይምጻእ ይበል ዋላ ገለ ይበል ኣይንኣምንን ኢና። ንሕና ካተም ነቢ፣ ካትም በቃ መጠረሽታ ደምዳሚ እሱ እዩ ነይሩ። እቲ ናሃቱ ሸርዒ ከዓ ረሱል ዓለይሂ ሰለም ሒዝዎ ዝመፀ ሸርዒ ማለት እዩ። እቲ ቁርኣንን እቲ ሱነት ረሱል ዓለይሂ ሰለም ከዓ ዘለኣለማዊ ስጋብ የውም ልቅያማ ማለት እዩ። ሕጂ ኩሉ ግዜ ክንዛረብ ከለና ንሕና እዚ መድረክ እዚ፣ ነቲ ኣስላማይ፣ ነቲ ብዛዕባ እስልምና ክፈልጥ ዝደሊ ሓደ ኣማናይ ማለት እዩ፣ ኣስተምህሮ ማለት እዩ እዚ። ሕጂ ካልእ ንእግሪ መንገዱ ከም ማንም ፍልጠት ክመሃር ኢሉ ክፈልጥ ዝደለየ ኣብ መንጎ ኮይኑ ኣብዚ መንጎና ምሳና ዘሎ እንድሕር ኣሎ ክጻረፍ ይኽእል፣ ብዙሕ ነገር ክብል ይኽእል። ግን ኣነ ይላወበኩም፣ ይልምነኩም ኣሕዋተይ፣ ብሕልፊ እስላም ከኣ ንሕና ብኣኽላቅ ረሱል ሰለላሁ ዐለይሂ ወሰለም ክንከይድ ኣለና። ንምንታይ? ኣነ ረሱል ሰለላሁ ዐለይሂ ወሰለም ትፈልጡ ኢኹም፣ ያዕኒ ካባይ ንላዕሊ ብዙሕ ነገር ዋጅህዎ እዩ። ካልእ ይትረፍ ኣብ ኣፍ ደገ መጺኡ፣ ኣብ ኣፍ ደገ ገዝኡ መጺኡ፣ የሁዲ ንግሆ ንግሆ ጓሓፍ ዝድርብየሉ ዝነበረ፣ ኩሉ ግዜ ብትዕግስቲ ብጥሞና ዋላ ሓንቲ እዩ ዝቕበሎ ነይሩ። ሓንቲ መዓልቲ ኣይመጸን፣ ከም ኣመሉ ማለት እዩ፣ ከዝዕጆ ክርብሾ ኣይመጸን። ተሪፉ። ረሱል ዐለይሂ ሰለም ግን ተጨኒቑ፣ እንታይ ደኣ ዘይመጸ ደኣ? እዚ ሳሒበይ፣ ሳሒበይ ደኣ እንታይ ኮይኑ ደኣ ሎማዓንቲ ዘይመጸ? ከምቲ ኩሉ ግዜ መጺኡ ዝድርቢ ዝነበረ ጓሓፍ እንታይ ኮይኑ ዘይመጸ ኢሉ ከይዱ ንገዝኡ ሓቲቱሉ ማለት እዩ። ሱብሓነላህ፣ እዚ ሰብ እዚ ሓሚሙ፣ ደሓር ብጣዕሚ ተዓጂቦም ማለት እዮም። እዚ ኣኽላቕ ነቢ ምዃኑ ተረዲእዎም ማለት እዮም። ስለዚ ረሱል ዐለይሂ ሰለም ኣብቲ ካብ መጀመርታ ጀሚሩ እቲ ትዕግስቲ ዝነበረ ማንም ትዕግስቲ ዝኽእሎ ሰብ ኣይኮነን። ወኩሎም ሰሓባ ከዓ ናሃቱ እግሪ እግሪ ተኸቲሎም ነቲ ዳዕዋ ንኸብፅሑ ክንደይ ኣሕሊፎም። ኩላህና ንፈልጥ ኢና ሰሓባ ክንደይ ስቃይ ኣሕሊፎም። ኣወል ሸሂዳ ፊል ኢስላም ክንደይ ስቃይ ኣሕሊፋ፣ እንሳን ብሙላኦም ቤተሰባ ኣለ ያስር ኩላቶም። ቢላል እብኑ ረባሕ ኣልሓበሺ ክንደይ ጸገም ኣሕሊፉ፣ ያዕኒ ኣሓዱን ኣሓድ እንዳበለ ኣብ ጸሓይ ናይ መካ ኣውፂኦም ክሳቀይዎ ከለዉ ክንደይ ጸገም ኣሕሊፉ ማለት እዩ። ላኪን ካብ እምነተይ ፈጺመ ነቕ ኣይብልን ኢሉ ታሪኽ ሰሪሑ ከይዱ ቢላል ኣልሓበሺ። ሙኣዝን ረሱል ሰለላሁ ዐለይሂ ወሰለም፣ ኩላትና ሓበሻ ንኾርዓሉ፣ ኩላትና እስላም ንኾርዓሉ። ቢላል ኣልሓበሺ ካብ ብርነት ወፂኡ ሰይዱና ቢላል ይበሃል ነይሩ። እስልምና እኮ ክንደይ ኣብቲ ሕብረተሰቦም ወላ ሓንቲ ዋጋ ዘይብሎም ዝነበሩ ክንደይ ዑለማእ ገይርዎም፣ ክንደይ ፈላጣት ኮይኖም፣ ክንደይ መራሕቲ ኮይኖም። ሱብሓነላህ፣ ንሕና በዚ ናይ ሕጂ ዘሎ ዝበሃል ብዛዕባ እስልምና ክንከይድ የብልናን። ምክንያቱ እዚ ኩሉ ዝግበርን ዝበሃልን ኣብ ሜድያን ኩሉ ሓሶት እዩ። መዓል ኣሰፍ ኩሉ ሓሶት እዩ። ምክንያቱ እቲ ሓቂቃ እስልምና ከፍልጥዎ ኣይደልዩን እዮም፣ ኣይደልዩን እዮም። ንምንታይ? ለኣኑ እስልምና ኣብ ዝኾነ ቦታ ከይዱ ናይ ባዕሉ ትሕዝቶ ስለ ዘለዎ ንብዙሕ ናይ ብዙሕ ሰብ ሕማቕ ዝገብር ኣብዛ ዓለም ኢንተረስት ከበላሹ ይኽእል እዩ። ሓደ ሰብ ኣስላማይ እንድሕር ኮይኑ፣ ቀጥታ ሕማቕ ስራሕውታት ጠጠው እዩ ዘብሎ። ንሕና ከምዚ ሕጂ ንበሃሎ ኣስላም ከምዚ ይገብሩ፣ ኣስላም ከምዚ ይገብሩ፣ ወሪድዎም ኣስላም ኣይኮኑን። ካልኦት እዮም ብክንደይ ብድሕሪት ክንደይ ድራማታት ክንደይ ፊልምታት ይስራሓልና። ላኪን እቲ ዓመት ናስ ዘይፈልጥ ግን ኩሉ ሰብ እስልምና እንድዩ ኣስላም እንድዮም ገለ ይብል። ላኪን ሱብሓነላህ ኣይኮነን። ምክንያቱ ከምቲ ቅድሚ ሕጂ ዝበልናዮ ኣብቲ ዝሓለፈ ዝበልናዮ ማለት እዩ፣ ኩሉ ግዜ ነዚ ብርሃን እዚ፣ ነዚ እስልምና እዚ፣ ነዚ ሱረት ረሱል ሰለላሁ ዐለይሂ ወሰለም ከበላሽው፣ እስልምና ከጸልሙ ዝውዕሉ ሰባት፣ ጠብዓን ለኣኑ እቲ ናሃቶም ባጥል ስለ ዝገልጽ እኳ እዩ። ቁርኣን እኮ ኮፍ ኣቢልዎ እዩ ናይ ኩሉ። ያኒ ንሕና ሓታ ሱረት ልፋቲሓ ክንቀርእ ከለና ዝገርመኩም ኩሉ ግዜ፣ ያኒ እዚኣ ሱረት ልፋቲሓ ትበሃል ኣባና ዓባይ፣ ያኒ ኣገዳሲት ዝኾነት ሱራ እያ። ናይ ምንኣሳይ ትረኣዩ። መጀመርታ ቁርኣን ዝጅመረላ ብሱረት ልፋቲሓ እያ መእተዊት ተባሂላ። ላኪን ዘሎ ዕልሚ ብኣ፣ ዘሎ ጠቕሚ ብኣ ክነግረኩም ኣይኽእልን። ሓደ ካብኡ ንሕና መጀመርታ ክንጅምር ከለና ኩሉ ግዜ ብስሚላህ ራሕማን ራሒም ኢልና ክንጅምር ከለና ኣብ ክንቀርእ ዲና ኣብ ዝኾነ ነገርና ማለት እዩ፣ በቲ ሓደ ሹም ረቢ ስብሓንሁ ወተዓላ ራሕማን ራሒም ዝኾነ ኢልና ኢና ንጅምሮ ማለት እዩ። ቀጺሉ ኣልሓምዱሊላሂ ረቢል ዓለሚን ክንብል ከለና መን እዩ እዚ ረቢ ንብሎ ዘለና? ኣልሓምዱሊላህ ረቢል ዓለሚን። ቁረሽ እኮ ክመጽእ እንከሎ ረሱል ሰለላሁ ዐለይሂ ወሰለም እኮ ረቢ የለን ኢሎም ኣይከሓዱን። ሓደ ረቢ ንዕኦም ኸላቂኦም ከም ዝኾነ ይፈልጡ ነይሮም እዮም፣ ይኣምኑ ነይሮም። ካብዞም ናይ ሕጂ ዘለዉ ክንደይ ሰባት እምነት ዘይብሎም 100,000 ናሃታቶም እምነት ይጥንክር ነይሩ። ኣትሊስት ረቢ እዩ ኸሊቑና ይብሉ ነይሮም። ሕጂ እኮ ረቢ ኣይኸለቐናን ዝብል እዩ ዝበዝሕ ሓደ። ስለዚ ኣልሓምዱሊላህ ረብል ዓለሚን ክንብል ከለና ረብል ዓለሚን ናይ ኩሉ ጎይታ ኸላቂ ናይዚ ዓለሚን ክበሃል ከሎ ከዓኒ እንሱ ጅን፣ ጅኒ ድዩ ሸይጣን ድዩ፣ ሸያጢን ድዮም ኢንስ ድዮም ደቂ ሰባት ድዮም ኩሉ ንሕና ንፈልጦን ዘይንፈልጦን ዘሎ ተፈጥሮ ማለት እዩ። ኩሉ ነገር ረብል ዓለሚን ዝኸለቆ እዩ። ረብል ዓለሚን ረቢ ወናናይ፣ ናህና ወናናይ ማለት እዩ። ኸሊቁና ባዕሉ ኸ ይውንነና። መሬቱ ከም ድላዩ ይውንና፣ ሰማይ ከም ድላዩ ይውንኖ። ክህልቀና ብሓንቲ ሰከንድ ተደልዩ እኮ ንኩላህና ከጥፍአና ይኽእል ጎይታ። ወናኒና እዩ። ንሪኦ ኢና ከዓኒ ኣብ ክንደይ ጸገማት ክመጽእ ከሎ፣ ኣብ ክንደይ ንፋስን በርቅን ክመጽእ ከላ ኩላ ህዝበይ ፈጥፈጥ ትብል፣ ኩላ ሰብ የኣላህ የኣላህ ትብል፣ ወላ እታ ዘይትኣምን ዝነበረት ሰብ። ሓደ ሙሓደር እንታይ ኢሉ መስለኩም? ወድስ ደቂ ሰባት ኣየር ክስቀሉ ከለዉ መጀመርታ ኣብቲ መሬት ከለዉ እቶም ኣመንቲ ኣብቲ ኣየር ዘለዉ ፕረሰንት ናሃቶም ክንደይ ይኸውን? ያዕኒ ውሕድ ኢሉካ ክጅምር እንከሎ፣ ደሓር እንዳወሰኸ ኩሉ ማን ላዕሊ ትኸይድ እንዳወሰኸ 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 ኢማኑ ብረቢ እንዳወሰኸ እንዳወሰኸ ኣብ ሓደጋ ምስ በፀሐ ኩሉ ሰብ እንታይ እዩ ዝብል? ያ ኣላህ እዩ ዝብል። ያ ረቢ ድሕነና እዩ ዝብል ኩሉ ሰብ፣ ኣማናይ ዘይኣማናይ። ለኣኑ ተፈጥሮና ኩላትና ብሓደ ረቢ ከም ንኣምን ረብል ዓለሚን ካብ መጀመርታ ክኸልቀና ከሎ እእሚኑናስ ሓቲቱናስ ኣሚንና ኢና። ላኪን ዳሕራይ ወዲ ሰብ በቲ ድልየቱ ይቕየር ማለት እዩ። ስለዚ ኣልሓምዱሊላህ ረብል ዓለሚን ኣራሕማን ራሒም ማሊክ የውም ዲን። እቲ የውም ልቅያማ ኩላትና ንፅበዮ ዘለና ኣብዛ ዓለም ኩላትና ክመፅእ እዩ። መዓልቲ ክኣክል እዩ። እዛ ኣብ መሬት ክትውዳእ እያ። እንታይ ዶም እንታይ ዶ ኩሉ፣ ሃይማኖት ዘለዎን ሃይማኖት ዘይብሉን፣ ተፈላሰፍትን፣ ሙልሒዲን ብረቢ ዘይኣምኑን ኩሉ መጠረሽታ ዓለም፣ መጠረሽታ ዓለም ከም ዘሎ ስለ ዝፈልጡ ከዓኒ ሕጂ ካሊእ ትረፍ ንደቂ ሰባት ሃፍታማት ተኾንኩም፣ ናብ ኮኸብ እንታይ እዩ ዝበሃል፣ ናብ፣ ክንወስደኩም ኢና ንላዕሊ ናብ እንታይ እዩ ዝበሃል ኣምፆለይ ሽሙ ጠፊኡኒ። ስብሓንላህ ሰማይ ሓሊፍካሲ ናብ ወርሒ፣ ዓፍወን፣ ናብ ወርሒ ክንወስደኩም፣ ናብ ወርሒ ክንወስደኩም። ለኣኑ ኣብ ወርሒ ወላ ሓንቲ ነገር ኣይርከብን ኢሎም ክንደይ ዝእመንዎ ኣለሱ። ክንደይ፣ እንታይ ሽሙ ዝገብር ሰብ ኣሎ። እንታይ ዝበሃል? ይእዝዝ፣ ብሕጂኡ ተኣዛዝ ገይሩ ዝገብሩ ሰባት ኣለዉ። ስለዚ እዚ ስጋብ ክንደይና የርእየና እኑ እዚ ቅያማ እዚ፣ እዚ የውምል ቅያማ መጠረሽታ መዓልቲ ከም ዝመጽእ ክንፈልጥ ኢና። ሕጂ ኸዓ እዚ መጠረሽታ መዓልቲ ኸዓ እንታይ እዩ ከፍልጠና? ንሕና ኩላትና ብተፈላለየ መንገዲ፣ ንኣምን ኢና ማለት እዩ። ነንጨዋ ዝኣምን ኣሎ፣ ብዕራይ ዝኣምን ኣሎ፣ ዝተፈላለየ እምነት ኣሎ ማለት እዩ። ንሕና ካልእ እምነት ኣይንብሎን ኢና። ንሕና ኣብ እስልምና ብጀካ ኣህለል ኪታብ ተዘይኮይኖም ኢማነኛታት ዝበሃሉ ኣለዎም ዲን ዝበሃል፣ ንሳቶም ከማን ምስቲ ናቶም ደላል፣ ምስቲ ናቶም ሽርኪ፣ ምስቲ እንታይ ሽሙ ረቢ ዝኣመነሎም ኣህለል ኪታብ፣ ለኣኑ ረብል ዓለሚን ኣብ ቁርኣን እንታይ ከም ዝነበሩ፣ ከመይ ከም ዝነበሩ ስለ ዝገለጸልና ማለት እዩ። ኣማ እቲ ካልእ እምነት ኣይበሃልን እዩ። ኩሉ ደላል እዩ። ስለዚ፣ ማሊክ የውም ዲን ክንብል ከለና፣ ኣራሕማን ራሒም ማሊክ የውም ዲን፣ እያከ ናዕቡዱ ወእያከ ነስተዒን፣ ንዓኻ ኢና ንግዛእ፣ ንኻልእ ኣይንግዛእን ኢና። ብኣኻ ኢና ድማ ሓይልናን፣ ድልየትናን፣ ያዕኒ ኩሉ ነገር ካባኻ ኢና ንጽበ ያ ረብል ዓለሚን፣ ካብ ማንም ካልእ ኣይኮናን ማለት እዩ። እያከ ነስተዒን፣ እስቲዓና፣ ሓገዝ ንልምን ኩሉ ግዜ ካብ ረቢ ኢና፣ ካብ ካልእ ኣይኮናን። ስለዚ እያከ ናዕቡዱ ወእያከ ነስተዒን፣ እህዲና ሲራጠ ልሙስተቂም። ሕጂ እቲ ዱዓ ንገብሮ ኩሉ ግዜ ኣብቲ ሰላትና ዝገርመኩም 17 ግዜ ንቐርኣ። ሱረት ልፋቲሓ ዘይብሉ ሰላት ባጥል እዩ፣ ኣይከውንን እዩ። ናይ ግድን እዩ ክቐርእ ኣለዎ ሱረት ልፋቲሓ። ስለዚ ኩሉ ግዜ ንረቢ ንልምኖ፣ ያ ረብ ካብዚ መንገዲ እዚ ኣይተውፀና፣ ካብዚ ኑር እዚ ኣይተውፀና፣ እዚ ኣይተውፀና። ኩሉ ናይ ኩሉ እስላማይ ትምኒት እዩ። ዝገርመኩም ኩሉ እስላማይ ለይትን ቀትርን ዝምነዮ ማለት እዩ። ወላ ሓታ እቲ ዘይፈልጥ እስላማይ፣ ወላ ሓታ እቲ ኣብ ማዕስያ ኣብ ዘንቢ ዝገብር፣ ወላ እቲ ዝሰክር ዝዓብድ እስላማይ ከማነይ፣ ያዕኒ ንእሽተ ኢማን ኣብ ውሽጡ ስለ ዘለዎ ኩሉ ግዜ ንረቢ ኣህድየኒ፣ ኣስላሓኒ ኢሉ ዘይልምን ሰብ የለን። ድሓር እቲ ፅቡቅ ከዓ ንሕና ኩሉ ግዜ ከም እስላማይ ኣላሁማ፣ ያዕኒ ንኩሉ እስላማይ ስለ ዱዓ ንገብረሉ፣ እቲ ሓደ ነቲ ሓደ ክገብረሉ ከሎ፣ እቲ ሓደ ሂዳያ፣ እቲ ሓደ ይሃዲ፣ እቲ ሓደ ይመፅእ፣ እቲ ሓደ ይምለስ። ከምኡ እዩ። እዚ ኑር ረብል ዓለሚን ንዓና ጥራይ ዘይኮነ፣ ወማ ኣርሰልናከ ኢላ ራሕመተን ሊልዓለሚን ኢልዎን ረሱል ስ ሰለም። ረሱል ስ ሰለም ራሕማ ነዚ ኡማ፣ ራሕማ ነዚ ኡማ ሙሓመድ ጥራይ ዘይኮነ፣ ንኩሉ ዓለሚን፣ እዞም ዓለማውያን ኣብ ዘለዉ ዝነብሩ ኣለዉ ዝበሃሉ ተፈጠሩ፣ ንዕኦም ራሕማ እዩ መፅኡ ማለት እዩ፣ ሰለላሁ ዐለይሂ ወሰለም። إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم። መን እዮም እዚኦም በዓል ኣንዓምተ ዓለይህም? መን እዮም እዞም ረቢ ዝሃቦም ሰባት? መን እዮም እዞም ተዓደሉ? መን እዮም እዞም ብፅቡቅ ካቲማ ዝኸዱ? መን እዮም ኣብ መንገዲ ፅቡቅ ዝነበሩ ሰባት እዚኣቶም ከኒ? ኩሎም ኣንብያታት፣ ኩሎም ኣንብያታት ክብለኩም፣ ኩሎም ኣንብያታት ካብ ኣብርሃም ጀሚሩ ኩሎም ማለት እዮም። ካብ ኑሕ፣ ሙሳ፣ ዒሳ፣ ዩስፍ፣ የሕያ፣ ዘከርያ፣ ሱለይማን፣ ዳውድ፣ እዚኦም ኩሎም ኣንብያ ልሙስሊሚን። ወደሓር ከ እሳቶም ከማነይ ሙስሊሚን እዮም ነይሮም። እስላም ክበሃል ከሎ ትርጉሙ ማዕና እስቲስላም ማለት እዩ። እንታይ ማለት እዩ? ንስኻ ብሙሉእ ሙሉእኻ ኣነ ያ ረቢ ንዓኻ ይግዛእ ኣለኹ፣ ተቐቢለዮ ኣለኹ፣ ኣነ ናትካ ባርያ ኮይነ ይነብር ኣለኹ ማለት እዩ እስላም ማለት። እስላም ሰላም ማለት እዩ። ብዙሕ ሰብ እስላም እንታይ ማለት እዩ? ከም ሕማቕ ነገር ገይሩ እዩ ዝርድኦ። ኣይኮነን። ኣነ ንማንም ሰብ ክግዛእ ኣይደልን እየ። ከማይ ተፈጠረ ክግዛእ ኣይደልን እየ። እንታይ ደኣ ፈጣሪ? ፈጣሪ ክንብል ከለና ከዓ፣ ጎይታ ክንብል ከለና ከዓ፣ ንሕና እንተንፈልጦ ነርና ብጣዕሚ ብጣዕሚ ኢና ክንፈርሕ ነርና። ንምንታይ? እዚ ፍርሒ ክብለኩም ከሎ ሕማቕ ፍርሒ ዘይኮነ፣ ንሕናሲ እዚ ኩሉ ዝገበረ ጎይታ፣ እዚ ኩሉ ማክት ዘለዎ ሓይሊ ዘለዎ ጎይታ፣ ንሕና ከምቲ ዝግብኦ እኮ ኣይንግዝኦን ዘለና። ኩላና መግደልቲ፣ ረሳዕቲ፣ ኣብ ሓጢኣት ኣብ ዘንቢ ወዓልቲ ስለ ዝኾንና፣ ኩሉ ግዜ ያ ኣላህ غፍረልና፣ اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين ኣሚን ንብል ማለት እዩ። ኩሉ ግዜ ኣነ ቅድሚ ሕጂ ሙሓደራ ክገብር ከለኹ ኣብዚ ዓዲ ንስዊድናውያን፣ እዚ ሱራ እዚ ንቐደም መጀመርታ ይገልጸሎም። ንሕና ከምዚ እዩ ዝብል ዲንና ንብሎም። እቲ ናይ ሰብ ናሃቱ ምርጫ ኣለዎ፣ ግን ሃይማኖትና ከምዚ እዩ ዝብል። ንኣብነት፣ ንሕና ንደልዮ ሂዳያ ከምቶም ኣንብያታት፣ ከምቶም ሳሊሒን፣ ከምቶም ታቢዒን፣ ከምቶም ሹሃዳ ረብል ዓለሚን ዝሃቦም ንክንከውን ኢና ንፅዕር ማለት እዩ። ስለዚ፣ እቶም መቕዱቢ ዓለይህም ከዓኒ በኒ እስራኤል እዮም። እዚ ከዓ ወላ ንባዕላቶም በኒ እስራኤል ይፈልጡ እዮም፣ ኣብ ዓለም ሙሉእ ኩሉ ሰብ ይፈልጥ እዩ ትርጉም ናይዚ ማዕና እዚ ማለት እዩ። ኣዳሊን ከዓ እቶም ዝጠፍኦም መንገዶም ኣጎላጉል ዝተረፉ፣ ኣይናፍቲ ሓቂ ዝጠፍኦም ማለት እዩ። ሓታ ቁርኣን ብዛዕባኦም ብዙሕ እዩ ዝገልጽ ማለት እዩ። ሕጂ ብዛዕባኦም ክንዛረብ ዘይኮንና፣ ላኪን ብዛዕባ እቲ ተፍሲር ናይቲ ኣያ ማለት እዩ። غير المغضوب عليهم በኒ እስራኤል የሁድ ማለት እዮም። ኣዳሊን ከዓ ነሳራ፣ ነሳራ ክርስቲያን ማለት እዩ፣ ብኩሉ ኣንዋዑ። ስለዚ ንሕና ከም ናፍትን ናፍትን ንኸይንኸይድ ኣብዚ ጠሪቅ ሲራጥ ኣልሙስተቂም ንክንጸንሕ ኩሉ ግዜ ኢና ዱዓ ንገብር። ላኪን እዚ ማለት ክንብል ከለና ንሕና እቶም ካልኦት እምነት ዘለዎም፣ ናቶም ምርጫ እዩ። ንሕና ብከምዚ ዘሎ ሃይማኖት ክንጸንሕ ኢና፣ በቲ ናይ ቅድሚ ሕጂ ዝነበረ ሃይማኖት ክጸንሕ ኢና እንተኢሎም ናቶም ጉዳይ እዩ። ብስሚላ። እሱ ከዓ እንታይ እዩ? ከምዚ ንኣብነት ኩሎም ኣንብያታት ንሓደ ዓላማ እዮም መፂኦም፣ ንሓደ ኣስተምህሮ እዮም መፂኦም፣ ንሓደ ንረቢ ንገዛእ እዮም ዝብሉ ኩላቶም። ንሓደ ጎይታ ንገዛእ፣ ጣዖት ኣይንገዛእ፣ ሽርክ ኣይንግበር፣ ይብሉና ማለት እዮም። ሕጂ ቁርኣን ክብለና እንከሎ ረብል ዓለሚን ካብ ሰማይ ናብ መሬት ዘንቢ ሒዝካ መፂኻ ኣንታ ኣስላማይ፣ ተውባ ተጌርካ ጠብዓን እቲ ዝበለፀ ቅድሚ ምማትካ ወ ኣብቲ መንገዲ ሓቂ ተፀኒሕካ፣ ላኪን ፊ ኒሃያ ማዕስያ ጌርካ ብዙሕ መፂኻኒ ኢሉ ረብል ዓለሚን። ግን ሽርክ እንድሕር ዘይገበርካ፣ ሽርክ ማለት ምስ ሽራክ ምስ ረቢ ማለት እዩ። ንኣብነት ረቢ ኣሎ፣ ካልኣይ ከዓ ምስኡ ኣሎ። መን እዩ? ሓደ ሸኽ ሳሊሕ ክኸውን ይኽእል፣ ሓደ ከለ ክኸውን ይኽእል፣ ሓደ ጣዖት ክኸውን ይኽእል፣ ሓደ እንታይ ይፈልጥን ብዙሕ ነገር ክኸውን ይኽእል እዩ። ስለዚ ነዚ እንድሕር ኣሻሪካ ትመጽእ ኾንካ ግን መቕፊራ የብልካን። በቃ ያዕኒ ዕጹው እዩ ማዕጾ ማለት እዩ። ረብል ዓለሚን ሲ ኣይቕፍረሉን። ክንደይ ራሕማ እንዳሃለዎ ረብል ዓለሚን፣ ላኪን ሽርክ ሕጂ ኣባና ሕጂ ሽርክ ክንገልጾ ከለና ምሽራክ ማለት እዩ። ምስኡ ካልእ ምቕማጥ ማለት እዩ። ኣብነት ሕጂ ንስራሕ ንባዕለ፣ ንኣብነት ስራሕ ሕጂ ሓደ ክልተ ሰባት ሹቕ ይኸፍቱ ወይ ድማ ሓደ ካምፓኒ ይኸፍቱ፣ ሸራካ እዮም ይበሃሉ። ሸሪካ እንድዮም ይበሃል ብትግርኛ ከማን፣ ሸሪካ እዮም ይበሃሉ። ክልቲኦም ሲ ሓደ እዩ ዝብፅሖም ማለት እዮም። ሕጂ ኣብቲ ካምፓኒ ክልተ መራሕቲ ኣለዉ ማለት እዮም። ወላ ስራሕ ነናቶም ስራሕ ይሓዙ፣ ግን እቲ ካምፓኒ ንክልቲኦም ዝምልከቶም ማለት እዩ። ስለዚ ኣላህ ስብሓን ወተዓላ ኸ እሱ ጥራይ ረብል ዓለሚን ስለ ዝኾነ፣ ፈጣራይ ስለ ዝኾነ፣ ወሃባይ ስለ ዝኾነ፣ ዝኸለቐና ስለ ዝኾነ፣ እዞም ኣንብያታት ለኣኻይ ስለ ዝኾነ፣ ንዕኡ ጥራይ ኢና ክንግዛእ ዝግብኣና እምበር ካልእ ነቢ ድዩ፣ ጣዖት ድዩ፣ ወላ ሸያጢን ድዮም፣ ወላ ገለ ድዮም፣ ንዖም ክንግዛእ፣ ገንዘብ ድዩ፣ ወላ ዱንያ ድዩ፣ ወላ ንዑ ክንግዛእ የብልና። ንሕና ሓዲስ ረሱል ስ ሰለም እንታይ ኢሉ? ተዒሰ ዓብዱ ድርሃም ወዓብዱ ዲናር። ያዕኒ ተዒስ ማለት ሲ እቲ ብፊማ ማዕና ልሓዲስ፣ ያዕኒ ሸርሑ ማለት እዩ። ሓደ ሰብ ንገንዘብን ንጠቕምን ንማተርያልን ኢሉ ዝነብር፣ ያዕኒ ተዒስ፣ ኩሉ ነገር ከሲሩ ማለት እዩ። ያዕኒ ተዒስ እንታይ እሞ ነዚኣ ኣዱንያ ሲ፣ ነዛ ሓፃር ኣዱንያ ዘይትጠቅም ሲ፣ ንዓኣ ሙሉእ ህይወቱ ኣሕሊፉላ፣ ፊ ኒሃያ የውም ልቅያማ ክኸይድ ከሎ ኩሉ ነገር ከሲሩ ክረክብ ከሎ፣ ጠብዓን ሓንቲ ደስ ኣይክብሎን እዩ። ለኣኑ እቲ ዝፅበዮ እቲ ዝመፅእ ዘሎ፣ ያዕኒ ኸይሪ ተገይሩ ኸይሪ ክረክብ እዩ፣ ሸር ተገይሩ ሸር ክረክብ እዩ። ወላ እስላማይ ከማን እንድሕር ሽርክ ዘይገይሩ ዳ እዩ መጠረሽትኡ ናብ ጀና ዝኣቱ እምበር፣ ሽርክ እንድሕር ገይሩ ነይሩ ኮይኑ፣ ካብቲ ዘውፅእ ካብ ዲን ማለት እዩ። ሕጂ እቲ ሽርክ ከዓ ዝተፈላለየ ዓይነት ኣለዎ። ሽርክ ክንብል ከለና እቲ ምሽራክ ንኣብነት ክንብል ከለና ብረቢ ዘይፈትዎ ስራሕ ዓቢ ነገር ስለ ዝኾነ ኣንዋዕ ኣንዋዕ ኣለዎ፣ ዑለማ ኣቐሚጦሞ ማለት እዮም። ካብቲ ዲንካ ዘውፅእ ኣሎ፣ ዘየውፅእ ኣሎ። ግን እቲ ናእሽተይ ናእሽተይ ትገብሮ ከማነይ ናብ ዓቢ ክቕየር ስለ ዝኽእል ብጣዕሚ የጠንቅቑ ማለት እዮም። ብሕልፊ ሽርኪ ተጠንቀቑ። ንኣብነት ሕጂ ንበል መሰለን፣ ኣሎ ሕጂ እንታይ ዝበሃል እዚ ምሽራክ፣ ናብ ቀብሪ ኸድካ መሰለን ነቶም ኣብ ቀብሪ ዘለዉ ሓግዙና ማለት። ንኣብነት እቶም ምዉታት ኣብ ቀብሪ ዘለዉ መን እዩ ዝኾነ ይኹን ሳልሕ ድዩ ወላ ገለ ድዩ ከድካ ወሊ ኢልካ መሰለን ከም ሙስሊሚን ከምኡ ክንገብር ኣይፍቀደናን እዩ። ለኣኑ እቲ ዝሞተ ሰብ ንርእሱ ረቢ ይሓግዞ፣ ንዓና እንታይ ኢሉ ክሕግዘና ዝሞተ ሰብ? ረሱል ስ ሰለም ከዓ እንታይ ኢሉ? ንዓይ ምስ ረቢ ከይተቐምጡን ኢሉና። ለኣኑ ክንመፆ ኢና። ረሱል ስ ሰለም ፕሮፌት እዩ፣ ነቢ እዩ፣ መልእኽተኛ እዩ። ላኪን ዓቢ ደረጃ ዘለዎ እዩ። ሓታ ኣብ ኣዛን ክንእዝን ከለና፣ ሓታ ኣብ ሸሃዳ ክንገብር ከለና፣ ሓደ ካልእ እምነት ዝነበሮ ናብ እስልምና ክኣቱ ከሎ እንታይ እዩ ሸሃዳ? ናይ ግድን ሸሃዳ ክገብር ኣለዎ። ሸሃዳ ማለት እንታይ ማለት እዩ? ንሱ ከዓ እንታይ ይብል ማለት እዩ? ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣነ ሙሓመደን ረሱሉላህ ይብል ማለት እዩ። ብሓደ ኣላህ ስብሓን ወተዓላ፣ ያዕኒ ሽሩጥ ኣለዎ ጠብዓን እቲ ላ ኢላሃ ኢላላህ ዝብል ከማነይ፣ ብሓደ ዝፈጠረና ኣላህ ስብሓን ወተዓላ ኢላህ፣ ኢላህ ማለት ከዓ ኣብ እስልምና ጥራይ እዩ ዘሎ ኢላህ፣ ኣብ ካልእ የለን። ኣብ ካልእ ንኣብነት ረብ ይበሃል፣ ጋድ ይበሃል፣ ወይ ድማ ብትግርኛ እግዚኣብሄር ይበሃል። ላኪን ኢላህን ረብን ሓደ ኣይኮነን። መዓ ኢኑ እቲ ሲፋ እዩ። ሕጂ ካልእ ከዓ ከይርድአና፣ እዞም ካብ መልሓስካ ወሲዶም ፋብሪካ ዝገብርዎ ቃላት ከዓኒ ኣላሁ ልሙስተዓን፣ ኣላህ ባዕሉ ብኢዶምን ብእግሮምን ረቢ ይሓዞም፣ ኣላሁመ ኣሚን። እንታይ ማለት እዩ? እቲ ኣላህ ስብሓን ወተዓላ ሲፋት ናሃቱ ረቢ እዩ። ወደሓር ከ ኢላህ ማዕቡድ፣ እቲ ኩሉ ተግባራዊና ንገብሮ፣ ንኣብነት ሰላት ድዩ፣ ዘካት ድዩ፣ ዝኾነ ነገር ክንሓርድ ከለና ኩሉ ሊላሂ ተዓላ ኢልና እንድሕር ዘይጌርናዮ፣ ንኣብነት ንበል ምሳሌ ክንሓርድ ኢልና ብካልእ ሰብ እንድሕር ሓሪድናዮ ወይ ንካልእ ኢልና ተሓሪድናዮ ንያ ተጌርና ሽርክ እዩ። ወላ እቲ ስጋ ክንበልዖ ከማን ኣይፍቀደናን እዩ። ስለዚ እዚ እዩ እቲ ቀንዲ ክንርዳእ ዘለና፣ እኑ ንሕና ሸሃዳ ክንገብር ከለና ኣሽሃዱ ኣን ላ ኢላሃ ኢላላህ ኢልና ኣይኣክልን እዩ፣ ኣይከውንን እዩ፣ ፍጹም ኣይከውንን እዩ። ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣነ ሙሓመደን ረሱሉላህ። እሱ ነቢ ምዃኑ መጠረሽታ ደምዳማይ ምዃኑ ክንኣምን ኣለና። ወሊዛሊክ ኣብ ሸሃዳ ጥራይ ዘይኮነ ኣብ ኣዛን ከዓኒ ክንእዝን ከለና፣ ድሕሪ ኣላሁ ኣክበር፣ ኣላሁ ኣክበር ምስ በልና ማለት እዩ፣ ኣሽሀዱ ኣን ላ ኢላሃ ኢለላህ፣ ኣሽሀዱ ኣና ሙሐመድ ረሱሉላህ፣ ሓያ ዓለ ሰላ፣ ሓያ ዓለ ፈላ ንብል ማለት እዩ። ኣብ ናይ ሰላት ኣዛን ክእዘን ከሎ ከዓኒ ኣዛን ንበይኑ፣ ኢቃማ ንበይኑ እንድዩ፣ ከም ትፈልጥዎ። ሕጂ ረሱል ሰለላሁ ዐለይሂ ወሰለም ቁርኣን እስላም ክትዝክር እንድሕር ኮንካ ናይ ግድን ነቢ ሙሐመድ ሰለላሁ ዐለይሂ ወሰለም፣ ሓታ ሰለላሁ ዐለይሂ ወሰለም ክንብል ከለና ክንደየናይ ክብረትን ክንደየናይ እሕትራምን ረብል ዓለሚን ገይሩሉ መስለኩም? ንምንታይ? ለኣኑ ነዚ ዲን እዚ ዘይገበሮ ጻዕሪ፣ ዘይተዓቦ፣ ዘየሕለፎ መስዋእትነት የብሉን። ክንደይ ኣሕሊፉ፣ ክንደይ ሽግር ኣሕሊፉ ማለት እዩ። ጸሪፎሞ፣ ሳሕር ኢሎሞ፣ ቀታላይ ኢሎሞ፣ እንታይ ዘይበልዎ፣ ያኒ ኩሉ ነገር ኢሎሞ፣ ኩሉ ክጽረፍ ንሰምዖ፣ ጸሪፎሞ። ኣብ ህይወቱ እንከሎ ጸሪፎሞ፣ ይሰምዕ ነይሩ እዩ። ሰሓባ ይሰምዑ ነይሮም። ያኒ ሓታ፣ ክነግረኩም ስብሓንላህ፣ ሓደ ኣዕራቢ ማለት እዩ። ኣዕራቢ እዚኦም ሃገረሰብ ማለት እዮም፣ ወይ ድማ ኣዕራብ ኣብ ሳሕራ ዝቕመጡ። ብዙሕ ሰብ ኣዕራቢ ክበሃል ከሎ ዓረብ እዩ ዝመስሎ፣ ኣይኮነን። ኣዕራብ ማለት ውፅእ ዝበሉ ኣብ ደቂ ከተማ ዘይኮኑ፣ ብኣና ሃገረሰብ ንብሎ ማለት እዩ። መፂኡ፣ ኣብቲ መስጊድ፣ ያኒ ሸይኑ ማለት እዩ። ኣብ መስጊድ ሸይኑ። ጠብዓን መስጊድ ክንበሃል ከሎ ናይ ቀደም፣ ሲምፕል እዩ ነይሩ፣ ቀሊል ነገር እዩ ነይሩ። ተንኮበት ዓብን እንታይ ሽሙ ተሰርሐ፣ ከምዚ ሕጂ መሳጊድ ኣይኮነን። ለኣኑ መሳጊድ ወላ እንኳ ዓቢ ተዘይነበሮም ኣብቲ ኢማኖም ኣብቲ ውሽጦም ላኪን ካብ ማንም እንታይ ሽሙ ዝለዓለ እዩ ነይሩ። ሕጂ ይሸይኑ እሞ ኩላቶም ሰሓባ ሰንቢዶም ማለት እዩ። ከመይ ገይሩ ኣብ መስጊድ ኣይሽየንን እዩ። እንኳን ዶ መስጊድ ናይ ረቢ ገዛ ማለት እዩ። እና ማንም ቤተ መንግስቲ ኸድካ ዋላ ገለ ኸድካ ከማን ኣይተባላሽውን ኢኻ ከምኡ ጌርካ። ግን ንሱ ኣዕራቢ መፂዎ ሸይኑ። ያኒ እዚ ሓዲስ ሰሒሕ ዘሎ እዩ ማለት እዩ። ድሕሪኡ ኩሎም ተሲኦም ሆሆ ምስ በሉ ረሱል ዐለይሂ ሰለም ኢሎም ግደፍዎ ይወድእ ኢልዎም። ሽፉ ነቢ ናህና ከመይ ራሕማ ዘለዎ፣ ሽንቱ ይወድእ ኢልዎም ሸይኑ። ድሓር ኢልዎም ኣምፁለይ ደሉ ማይ ሻንኬሎ ኣምፁለይ ኢልዎም። ማይ ኣፍሲስሉ ተወዲኡ። ሕጂ እዚ ኣዕራቢ እዚ እንታይ ኢሉ መስለኩም? ያኒ ብጣዕሚ ተናዲዱ እቶም ካልኦት ስለ ዘሕረቕዎ እንታይ ኢሉ ዱዓ ገይሩ ማለት እዩ? ኣላሁመ እግፊር ሊ ወሊሙሐመዳ ወላ ቱሽሪክ ማዕና ኣሓዳ ኢሉ። ያኒ ስብሓንላህ ኢሉ፣ ኣንታ ረቢ ንዓይን ንሙሐመድን ሰለላሁ ዐለይሂ ወሰለም ሲ ጥራይ መሓረና፣ ምሳና ኣብቲ ምሕረትካ ሲ ምስ ካልኦት ሰብስ ኣይትእትወልና ኢሉ። ስለ ዝሓረቐ ስለ ተናደደ ማለት እዩ። ድሓሪ ረሱል ዐለይሂ ሰለም እንታይ ኢልዎ? ያ ሃዛ ኢልዎ፣ ኣንታ ኢልዎ፣ ደየቅታ ዋሲዓ፣ እቲ ገፊሕ ዝኾነ ራሕማ ሲ ኣፅቢብካዮ፣ ንኹላትና ዱዓ ተዝገበርካ እንታይ ሽግር ኣለዎ ኢልዎ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ናሃቱ ራሕማ፣ ክንከዶ ኢና። ብዙሕ ብጣዕሚ ቁፅሪ ዘይብሉ፣ ማንም እንኳን ዶ ንሕና ከሙስሊሚን ኣልሓምዱሊላህ ቁርኣን ኢቕራር ገይርዎ፣ ሱነት ረሱል ሰለላሁ ዐለይሂ ወሰለም፣ ካልእ ክንደይ ፈላስፋ፣ ክንደይ፣ ሓታ በቲ እስልምና እምነት ዘይብሎም ከማነይ ብዛዕባ ሙሐመድ ሰለላሁ ዐለይሂ ወሰለም ኪዱ ኢሮጳውያን ዝፀሓፉ ብዛዕባ ሙሐመድ ሰለላሁ ዐለይሂ ወሰለም ኣንብቡ። እንታይ ኢሎም ፅሒፎም? ያኒ ሓደ ካብቲ መፅሓፍቲ፣ 100 ዑዘማ ኢሎም ዘቐመጥዎ ከማን ሓደ ካብኣቶም፣ ረሱል ሰለላሁ ዐለይሂ ወሰለም እዮም ኣቐሚጦሞ። ንምንታይ? ረሱል ሰለላሁ ዐለይሂ ወሰለም፣ ዓለም ሙሉእ እዩ፣ ዝኽተሎ። ክንክተሎ ክንብል ከለና ከም ነቢ ኢና ደኣ ንኽተሎ እምበር ከም ረቢ ይኮና ንኽተሎ። ወሊላሂ ልሓምድ። እስልምና ሽርክ ኣይፈቱ። እስልምና ጽፉፍን ጽሩይን ዝኾነ ሃይማኖት፣ ንረቢ ትግዛእ፣ ድሕሪ ንረቢ ከዓ ኩሉ ነናቱ ሓቁ ትህቦ። ረቢ ይመጽእ፣ ድሕሪኡ ኣንብያታት ይመጹ፣ ድሕሪኡ ከዓ በብደረጅኡ ይመጽእ ካልእ ማለት እዩ። ካልእ ከዓ ኩላቶም ኣንብያታት ከዓ ማዕሱሚን እዮም። ንሕና ሓደ ነቢ ከምዚ ካልኦት፣ ዝገልጸልና፣ ቁርኣንን ባዕላቶም ዝገልጽዎም፣ ብዙሓት ኣንብያታት ናሃታቶም፣ ያኒ ተግባራት ሓደ ሙእሚን፣ ቀሊል ሙእሚን ዝኾነ ዘይገብሮ ተግባራት ገይሮም እዮም ዘቕምጥዎም። ወልዕያዙ ቢላህ፣ ሓሻ ሊላህ። ኣንብያታት ኩላቶም ረብል ዓለሚን ወፊቕዎም። ያኒ ተኸየሉ፣ ሰይድና ኢብራሂም ዓለይሂ ሰላም ክንደይ ሽግር ኣሕሊፉ ምስ ኣቦኡ ኣዘር። ኣይኣምንን ኢሉ ኣብይዎ፣ ጣኦት ስለ ዝሰርሕ ዝነበረ፣ ጣኦት ስለ ዝኣምን ስለ ዝነበረ፣ ንዓምሳይ ተኸተል ተበሎ ኣይኣምንን ኢልዎ። ስለዚ፣ ብዙሕ ኣሕሊፎም፣ ስብሓንላህ፣ ነቲ ዲን ንኸብፅሑልና ፃዕሪ ገይሮም ማለት እዮም። ወሊዛሊክ ንሕና ኩሉ ግዜ፣ እቲ ረሱል ሰለላሁ ዐለይሂ ወሰለም ንዓና ስጋብ ክንደየናይ ኣገዳሲ ከም ምዃኑ ኩሉ ግዜ ረሱል ሰለላሁ ዐለይሂ ወሰለም ኢሉና እዩ ረብል ዓለሚን ከዓ፣ ንዓይ ትፈትውኒ እንተኾንኩም፣ ንዓይ ትኽተሉኒ እንድሕር ኮንኩም፣ ረሱል ሰለላሁ ዐለይሂ ወሰለም ዝበለኩም ግበሩ፣ ኣይትግበሩ ዝበለኩም ከዓ ግደፉ። ስለዚ ገሊኦም ሕጂ ብዘመን እዚ እንታይ መፂኦምና መስለኩም? ንሕና ብቁርኣን ጥራይ ኢና ንኣምን እምበር ብሱና ኣይንኣምንን ዝብሉ ኣለዉ። ገሊኦም ከዓ ብሱና ጥራይ ብቁርኣን ኣይንኣምንን፣ ኣይከይድን እዩ፣ ኣይከውንን እዩ። ምክንያቱ ክልቲኡ ተተሓዘ ነገር እዩ። ልክዕ ብሓደ እዩ ዝኸይድ። እቲ ደረጃ ናይ ረሱል ሰለላሁ ዐለይሂ ወሰለም ምስ ረቢ ኮይኑ ዘይኮነ፣ እንታይ ደኣ ንኣብነት ሕጂ ረብል ዓለሚን ስገዱ ይብለና ኣብ ቁርኣን፣ ያዕኒ ኣቂሙ ሰላ፣ እዚ ዋጅብ እዩ፣ ማንም ኣስላማይ ዘይክሕዶ እዩ። ኦኬ፣ ኣብ ቁርኣን ኣቲኻ ክንደይ ረካዓ ከም ትሰግድ፣ መዓስ እዩ ዙህሪ፣ መዓስ እዩ ዓስሪ፣ መዓስ እዩ መቕሪብ፣ መዓስ እዩ ዒሻ፣ እዚ ኩሉ ዲተይል ትረኽቦ ዶ? ኣይንረኽቦን ኢና። ኣብ ምንታይ ንረኽቦ? ኣብቲ ፕራክቲክ፣ ኣብቲ ረሱል ሰለላሁ ዐለይሂ ወሰለም ዝገበሮ ዝበለና ኣብኡ ንረኽቦ ማለት እዩ። ከመይ ጌርካ ትሰግድ፣ ከመይ ጌርካ ሓጅ ትኸይድ፣ ከመይ ጌርካ ወለኩም ፊ ረሱሉላሂ ኡስወቱን ሓሰና ኢልና ረብል ዓለሚን። ኡስዋ በቃ እሱ እዩ ኣብ ኩሉ ህይወትና። ንሕና ማንም ንኽተሎ የብልና። ንሕና ኩልማ ኣልሙእሚን ኩልማ ሱነት ነቢ ሰለላሁ ዐለይሂ ወሰለም ይኽተል፣ ኩልማ ናብቲ እስልምና ይቐርብ፣ ኩልማ እቲ ናይ ብዛዕባ ቁርኣን ይፈልጥ ማለት እዩ። እዚ ክንብል ከለና ቃል ጥራይ ዘይኮነ ተግባር። ለኣኑ ሓያት ረሱል፣ ህይወት ናይ ረሱል ሰለላሁ ዐለይሂ ወሰለም ዝፈልጥ ሰብ መቸም ናይ ግድን ጽልዋ ክጽሎ እዩ፣ ናይ ግድን። ለኣኑ እዚ ክቡር ነቢ እዚ፣ እዚ ዲን እዚ ከብፀሐልና ዝኸኣለ በቲ ኣኽላቕ ናሃቱ፣ በቲ ራሕማ ዝነበሮ ስለ ዝኾነ እምበረይ፣ ከምቲ ዘይረብሑ ሰባት ብዛዕባኡ ሽሙ ኣልዒሎም ክዛረቡ ላ ፍልጠት የብሎም፣ ላ በቲ ቋንቋ ወላ በቲ ዲን። ሱብሓነላህ፣ በዓል ኣቡ ጃህል ከማነይ፣ ኣቡ ጃህል ክነግረኩም መን እዩ ኣቡ ጃህል። ኣቡ ጃህል ኣብ መካ ሓደ ካብቶም ምሁራት ዝነበረ እዩ። ካብቶም ኣለዎም ፈላጥ ትምህርቲ ዝበሃል ወይ ድማ ከምዚ ሕጂ ኣካደሚ ከምኡ እዩ ነይሩ። ሕጂ ብዛዕባ እስልምና እንታይ ከም ምዃኑ ፈሊጡ፣ ምክንያቱ ዓረብኛ ብቋንቋኦም እዩ ወሪድዎም። ከምዚ ሕጂ ንሕና ክትርጎመሉ ሰብ ማዕንኡ፣ ምክንያቱ በቲ ዓረብ ፉስሓ እዩ ወሪዱ፣ በቲ በላቃ ናሃቶም ዝዛረብዎ ዝነበሩ ብኡ እዩ ወሪድሎም። ሕጂ ኩሎም እዚኦም ሰናዲድ ቁረይሽ ዝገርመኩም ብጣዕሚ ጨኒቕዎም፣ ዝብልዎ ጠፊእዎም። ለኣኑ በቲ ቋንቋ ናቶም ወሪዱ፣ በቲ ኢዕጃዝ ናይቲ ቋንቋ ናቶም ቁርኣን ወሪዱ። ስጋብ ሎሚ ከዓ ኢዕጃዝ እዩ ቁርኣን። ቁርኣን ንዕኦም ጥራይ ዘይኮነ ኢዕጃዝ መስለኩም ስጋብ ሎሚ። ለኣኑ ማንም ሰብ ኣትዩ እዚ ቃል ናይ ረቢ ስብሓነሁ ወተዓላ ክሕርፎ ኣይከኣልን፣ ክሕርፎ እውን ኣይክእልን እዩ፣ ወላ ንመጻኢ ከማን። ኣነ እየ ዝበለ እስከ የርእየና፣ ቁርኣን ሓሪፈዮ ኢሉ ዝተዓወተ ዝረኣናዮ የለን። ካብ 1400 ጀሚሩ፣ ካብቲ ዝወረደሉ ጀሚሩ ስጋብ ሕጂ ክንደይ ጽዒሮም እዮም፣ ክንደይ ሰባት ጽዒሮም እዮም። እንኳን ዶ እዚኦም ዘይረብሑ ፍልጠት ዘይብሎም፣ ክንደይ ፍልጠት ዘለዎም ኣብ ቁርኣን ኣትዮም። ንሕና ክንመሃር ከለና ዝገርመኩም ዕሉም ልሓዲስ ዝበሃል ብጣዕሚ ዓቢ ዕልሚ እንድዩ። ሕጂ እዞም ሙስተሽሪቂን፣ መን እዮም ሙስተሽሪቂን? እዞም ኤሮጳውያን ኣብ ዓዲ እስላም ከይዶም ኣብኡ ምስዚ ናይ ኢስቲዕማር ዝነበረ ምስዚ ናይ ኣትዮም ብዛዕባ ኣስላም ብዛዕባ ኩሉ ዝፈልጥዎ፣ ካብቲ እስላማይ ንላዕሊ ዝፈልጥዎ እቲ ዲቴይል ማለት እዩ። ንሳቶም ኣትዮም ኣብቲ ናይ እስልምና ዕልሚ ዘሎ ብዙሕ ጌጋ ክረኽቡ ጽዒሮም ማለት እዮም። ሕጂ ስብሓንላህ መብዛሕቶም ኣስሊሞም ይወፁ። ሓደ ገሊኦም ከዓኒ ነቲ ኣልያት ተጠቐሙሉ፣ ነቲ ኣሰራርሓ፣ ነቲ ሰርች ዝገበሩሉ፣ ስብሓንላህ ነቲ ዕሉም ልሓዲስ ከማነይ ካብቲ መሊሱ ነይርዎ እንዲ ናይ ባዕሉ ተወሳኺ ከዓ ከምኡ ገይሮም ማለት እዮም። ከመይ ጌርካ ሓዲስ ትረኽቦ፣ ከመይ ጌርካ ርኢኹም። ስብሓንላህ ቴክኖሎጂ ንባዕሎም ኢሎም ዝፈጠርዎ እምበር ንዓና ኢሎም ኣይኮኑን ገይሮምልና። ስብሓንላህ ሕጂ ሓዲስ ሰሒሕ ዘይሰሒሕ ኣቲኻ ዳይሬክት ተክ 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 ኣቢልካ ክትረኽቦ ትኽእል። መጻሕፍቲ ክንደይ ምንባብ ኣይድልየካ፣ ገለ የድልየካ። እዚ ለኣኑ ዕልሚ እዩ። ዕልሚ ማንም ንማንም እሕትካር ንሓደ ሰብ ዝኾነ ኣይኮነን። ለኣኑ ዑለማእ ልሙስሊሚን መጀመርታ እስልምና እዞም ኩሎም ዑለማእ ልሙስሊሚን ነዚ ኩሉ ኤሮባ ኣብ ጸልማት ዝነበረ ሳላ ናሃቶም መጻሕፍትን ሳላ ናሃቶም ትምህርቲኦም ኤሮጳ ማዕቢሎም። ላኪን ንሕና ኣይንፈልጥን፣ ግን ኤሮጳውያን ባዕላቶም ግን ኣይክሕዱን እዮም፣ የዕተርፉ እዮም። ኣብ ኩሉ ዓለም ናይ ዩኒቨርሲቲ ናይ ባዕሎም ኣብ ፈረንሳይ ድዩ ኣብ ስዊድን ድዩ ኣብ ጀርመን ድዩ ዘይከሓድ የምህሩ እዮም። ብዛዕባ እስልምና የምህሩ እዮም፣ ይገልጹ እዮም። ኣለዉ ከኽፍኡ ዝደልዩ ሕማቕ ዝጽሕፉ፣ ላኪን እቶም ሓቀኛታት ግን እቲ ሓቂ የቕምጥዎ እዮም። ንሕና ኣብዚ ክፍለ ዘመን እዚ ከምዚ ዓይነት ተዚ ተጠቒምና፣ ከምዚ ዓይነት መፅሓፍ ፊቅህ ተጠቒምና፣ ከምዚ ፈረንሳይ ከምዚ ተጠቒማ ኢሎም የቕምጥዎ እዮም። ግን ንሕና ወላ ሓንቲ፣ ለኣኑ ዒልሚ ናህና ወሲዶም ኣይኮንካን ትብል። ለኣኑ ዒልሚ ንኩሉ ሰብ እዩ። እቶም መጀመርታ ብዛዕባ ሕክምና ድዮም ኣየር ምንፋር ከመይ ጌርካ ዝመከርዎ፣ ኩላቶም እዚኣቶም ሙስሊሚን እዮም፣ ዑለማእ ሙስሊሚን እዮም ነይሮም። ዓረብ ከማን ኣይኮኑን። ገሊኡ ሰብ ይብለካ ዓረብ። ሰሒሕ ቡኻሪ ዓረብ ኣይኮነን፣ ካብ ቡኻራ እዩ። ላኪን እስልምና ዝገርመኩም ንኩሉ ሰብ ስለ ዝዕድም፣ ዘርኢ ኣይፈሊ፣ ሕብርኻ ኣይፈሊ፣ ሰብኣይ ሰበይቲ ኣይብል፣ ንኩሉ ሰብ ከምቲ ዝኸኣሎ ቀዲሑ ክወስድ ይኽእል እዩ። ካብቲ ዕልሚ፣ ካብቲ ፍልጠት፣ ካብቲ ኢማን፣ ካብ ኩሉ ክወስድ ይኽእል እዩ። ማንም ዝኽልክሎ ሰብ የለን። ብሕጊ በቲ ሕዱድ ሸርዒ ገይሩ ክበፅሕ ይኽእል እዩ። ስለዚ እዚኣቶም ማዕረ ከምኡ ኢሎም ባዕላቶም ዝመስክርሉ ከማን ኣለዉ፣ ኣብ ዝተፈላለየ ክፍለ ዘመናት ማለት እዩ። እቲ ሓክም ጣቂ ዝኾነ ኣብዚ ዓለም ዝረኣይ ግን፣ እቲ ዓለም ወኒንዋ ክኸይድ ዝደሊ ግን፣ ጠብዓን ብዛዕባ እስልምና ፅቡቅ ክዛረብ ኣይደልን እዩ። ምክንያቱ እስልምና እንታይ እዩ ዝብል? ንኩሉ ሰብ ሓግዝ፣ ንኩሉ ሰብ ይጥዓሞ። እስልምና ከምኡ እዩ ዝብል። ኣነ ይፈልጥ እየ ብዙሓት ሰባት ሕጂ ዋ እስልምና ከምኡ ዘይኮነ ንሕና ከምዚ ኢና ንሰምዕ፣ ከምዚ እንዲዮም ገይሮም ዝብሉና፣ ከምዚ እንዲዮም ዝሓርዱ፣ ከምዚ እንዲዮም ዝቐትሉ፣ ከምዚ እንዲዮም፣ ኣይኮነን። እስልምና ኣይኮነን። ንምንታይ እዮም እዞም ሰባት እዚኦም ከምኡ ዝገብሩ ዘለዉ? ኣብ ምንታይ ደረጃ እዮም በፂሖም? ንኣብነት ሕጂ ንሕና ብዙሕ ግዜ ኣብዚ ንዛረበሉ ዝነበርና፣ ብዛዕባ ፈለስጢን ክለዓል እንከሎ ኩሉ ግዜ ንምንታይ ዝቃወሙ እቶም ህዝቢ ይብሉ ነይሮም። ኣነ ኩሉ ግዜ ዝሓቶም ስዊድናውያን እስኻትኩም ይብሎም። ንኣብነት ሕጂ ኣብዚ ዓዲ ብስዊድን ንሕና ሕጂ ከም ስዊድናውያን መጠን ናይ ግድን ዝኾነ ሕማቕ ነገር ተተላዒሉ ከም ደቂ ዓዲ ናይ ግድን ክንከላኸለላ ኢና ንስዊድን። ናይ ግድን ዓድና እያ። ስለዚ ሓንቲ ወራሪት ዓዲ መፂኣቶም ስቕ ኢሎም ዶ ይቕበልዋ? ስቕ ኢሎም ዶ ይርእይዋ? ኣይርእይዋን እዮም። ብዘለዎም፣ ብገንዘቦም፣ ብህይወቶም፣ ብኩሉ ነገር ክከላኸሉ እዮም ዓዶም ስለ ዝኾነ። ስለዚ ኣብቲ ረሱል ሰለላሁ ዐለይሂ ወሰለም ዝነበሮ ግዜ ከዓ ትፈልጡ ኢኹም፣ ቁርኣን ክወርድ ከሎ 23 ዓመት ወሪዱ። መዓስ እዩ ጅሃድ ተላዓል ተባሂሉ ተላዒሉ? ድሕሪ ክንደይ ስቓይ ምስ እሱ ከማን ብታእዛዝ እዩ እምበር ብኢደ ወረዱ ኣይኮነን። ያዕኒ ኡዚነ ለሁ፣ ያዕኒ ተፈቒድዎ ሕጂ ካላስ ብረት ኣልዕል ተባሂሉ ማለት እዩ። ምክንያቱ ንኸጥፍኣካ ዝደሊ ናይ ግድን ክትከላኸል ኢኻ። እዚ ኖርማል እዩ። እንኳን ዶ ሰብ እንስሳ መፂኻ ውላዳ ክተጥፍአላ ተበልካ ክትቀርበላ ተበልካ ብሓንጨርሃካ እያ ትኸይድ። እታ በታ ክእለታ፣ ኩሉ ብክእለቱ ብዓቕሙ። ንሕና ኣብዚ ዓቕሚ እዚ ንማንም ሰብ ብሕማቅ ክንገንሖ ኣይንኽእልን፣ ዓቕሚ የብልና ሓደ። ካልኣይ ከዓ ኣልሓምዱሊላህ ኣብቲ ጦርነት ዘድልየና እስልምና ኣይኮናን ዘለና። ኣሎ ቦታታት ክህሉ ይኽእል እንድዩ፣ ላኪን ዕሙመን ብሓፈሽኡ ግን እንድሕር ብሰላም ንኩሉ ሰብ ክበፅሖ ዝኽእል ኮይኑ ይብፃሕ ብሰላም። ናይ ግድነ ግን ኣነ ንዓይ ከጥፈአኒ ዝመፀ ግን ከጥፈአኒ ኢሉ ዝፅዕር ሰብ ግን ኣነ ስቕ ኢሉ ኣይጠፍአሉን እየ ከም ሰብ መጠን ከማ ምሽ ከም እስላመይቲ ጥራይ፣ ከም ሰብ መጠን ወከም እስላመይቲ መጠን። ለኣኑ ኣነ ልክዕ ከምቲ ነቲ ካልእ ሰብ መብቲ ዘለዎ ብዛ ዓለም ክነብር ኣነ እውን መብቲ ኣለኒ ክነብር ከምቲ ንዓይ ትኽክል ኢለ ዝኣመንኩሉ ማለት እዩ። ማንም ካብ ማንም ኣይበልፅን እዩ። ማንም ካብ ማንም ምውርዛይ ኣየድልዮን እዩ። ብዓቕሚ ደረጃ ሰብ ካብ ሓደ ሃገር ናብ ሓደ ሃገር፣ ካብ ሓደ ህዝቢ ናብ ሓደ ህዝቢ ክበላለፅ ይኽእል እዩ። ላኪን ኩላትና እታ ጉድጓድ ክንኣትዋ ኢና። ኩላትና እታ ቅያማ ዮም ልቅያማ ክንራኸብ ኢና። ኣብኡ ከዓኒ ሓቅና የውፅአና ማለት እዩ። ስለዚ ቅድሚ ናብቲ ናይ ረሱል ዐለይሂ ሰለም ቅድሚ ምእታውና ማለት እዩ፣ ብዛዕባ ኣንቡዋ ወልኣንቢያ ክንዛረብ ኣለና ናይ ግድን ማለት እዩ። እንታይ እዩ ነቢ? እንታይ እዩ ኣንቢያ? ወረቡከ የኽሉቁ ማ የሻእ ወየኽታር፣ ረብል ዓለሚን ይመርፅ ከም ድላዩ ማለት እዩ። ነቶም ኣንቢያታት ነቲ ዝደለዮ ረብል ዓለሚን ቦታ ድዩ፣ ሰብ ድዩ፣ መፅሓፍ ድዩ፣ ይመርፅ ማለት እዩ። ምክንያቱ ኣብ ናይ ረቢ ምርጫ ንሕና ኣይንኣቱን። قبل أن نتكلم ኢሉ عن النبوة والأنبياء نتكلم بداية عن الخالق جل في علاه الذي خلق الكون بما فيه ومن فيه وشاء واختار من خلقه من خلقه خيرهم وصفوتهم وهم الأنبياء والرسل صلوات الله وسلامه عليهم أجمعين، وذلك من باب زيادة اليقين لمن آمن والتذكرة لمن غفل والتعريف لمن جهل هذا الحق المبين فيكون ذلك حجة على الجميع. እንታይ ማለት እዩ እዚ? ንሕና ቅድሚ እቶም ኣንብያታት ቅድሚ ምዝራብና ናይ ግድን ብዛዕባ እቲ ኣንብያታት ዝለኣኸ ጎይታ ፈጣሪ ኻልቅ ኣላህ ዐዘ ወጀል ስብሓነሁ ወተዓላ ክንዛረብ ኣለና ማለት እዩ። ንምንታይ? ረብል ዓለሚን እቶም ሰፍዋ ዝኾኑ ምሩፅ እኳ እዩ ዝምረፅ። እሳቶም እኮ ምሩፃት እዮም፣ እቶም ኣንብያታት ተመሪፆም እዮም ማለት እዮም። ስለዚ ረብል ዓለሚን እቶም ዝመረፆም ኣንብያታት ማለት እዩ ኩላቶም ሰለዋቱላሂ ዓለይሂም ጀሚዓን ኩላቶም ካብ ሓደ ከይፈለና፣ ንምንታይ? ነቲ ኢማን ዘለዎ ርግፀኛ ንክኸውን ሓደ፣ ነቲ ኣብ ገፍላ ዘሎ ከዓ ክንደይ ኣስላማይ ኣሎ ብዛዕባ ረሱል ስ ሰለም ዘይፈልጥ ኣብ ገፍላ ኣሎ። ምናልባት ኣብ ሃለውለው ኣሎ፣ ኣብ ገለ ኣሎ፣ ኣብ ካልእ ኣሎ፣ ኣብ ካልእ ዓለም ኣሎ። ንዕኡ ከዓኒ ገፍላ ተስእ ተንቀሳቐስ ትብሎ ማለት እዩ። ወተዕሪፍ ሊመን ጀሀል፣ ጀህል ማለት ከዓ ኣቡ ጀህል ኣይቀፀልኩምሉ ዓንተወይ ጀሚረልኩም ነይረ ብዛዕባ ኣቡ ጀህል። ኣበል ሓከም እዩ ዝበሃል ነይሩ ሽሙ። ኣበል ሓከም ማለት ያኒ ሓደ ብጣዕሚ ፈላጥ ዝነበረ እዩ ሽሙ ነይሩ። ሕጂ ንዓ እመን ምስ ተባሃለ እንታይ ኢሉ መስለኩም? ንሕናሲ ምስ በኒ ሃሽም ምስ ናይ ፋሚሊ ናይ ረሱል ሰለላሁ ዐለይሂ ወሰለም ማለት እዩ ካብ ቀደም ኣትሒዝናሲ ርእሲ ርእሲ ኢና ነርና ምስኣቶም። ልክዕ ከምዚ ፈረስ ክኸዱ ከለዉ ክልተ ፈረስ ብሓደ ክኸዱ ከለዉ ከምኦም ኢና ነርና ኢሉ። ማይ ኣብ መካ፣ ጠብዓን መካ ካብ ቀደም ነይሩ፣ ሓጅ መፂኦም ይገብሩ ነይሮም ቅድሚ እስልምና ከማን ነይሩ ኢሉ። ኣኑ ዲን ዓላ ዲን ኢብራሂም ነይሮም ማለት እዮም፣ ካብ በቲ ናይ መጀመርታ ዝነበረ ዲን። ላኪን ሽርክ እዮም ዝገብሩ ነይሮም፣ ጣዖት ይኣምኑ ነይሮም፣ ጥርሖም ኣብ መካ ጠዋፍ ይገብሩ ነይሮም። ኣልሙሂም ኢሉ ኩሉ ግዜስ ብሓደ ርእሲ ነርና። እሞ ሕጂ ካብቲ ናቶም ፋሚሊ ሲ ነቢ መፂኡ ክብሉና ንሕና ፋሚሊ ናህና ዘይኮነ ኢሉ ፍፁም ኣይኣምንን እየ ኢሉ። ረሱል ሰለላሁ ዐለይሂ ወሰለም እንታይ ለቂብዎ? ለቀብ ሂብዎ። ስጋብ ሕጂ ብኣቡ ጃህል እዩ ዝፍለጥ እምበር ዝፅዋዕ እምበር ብኣበል ሓከም ኣይፅዋዕን እዩ። ኣቡ ጃህል ተባሂሉ ያዕኒ ናይቲ ድንቁርና ኣቦ ኮይኑ ንሱ። ሕጂ ንዕኡ ዝመስሉ ኣብ ዓለምና ድሕሪ ረሱል ሰለላሁ ዐለይሂ ወሰለም ግዜ ማለት እዩ ክንደይ ፈርዮም ክንደይ ሓሊፎም ክንደይ ኣለዉ። ሕጂ ከማነይ ጁሃላ ያዕኒ ሓደ ሰብ እኮ ፈላጥ ተኮይኑ ፈላጥ እየ ኣይብልን እዩ ሽግር። ጃህል ተኮይኑ ግን ኣብነት ጃህል ኮይኑ ፈላጥ እየ ክብል ከሎ እሱ እቲ ሙሲባ። ንኣብነት ሕጂ ኣይፈልጥን ግን ኣይፈልጥን እየ እንተኢሉ ክፈልጥ ይደሊ እየ እንተኢሉ ዓል ኣገል ክፈልጥ እዩ፣ ወላ ብዓቕሙ ክፈልጥ እዩ። ላኪን ኣነ ይፈልጥ እየ ኢሉ ከም ሰብ ናይ ካልእ ሰብ ተኣሽሙ ክገብር ከሎ ግን እቲ ክኽሕድ ከሎ ማለት እዩ ከምቲ ኣቡ ጃህል ዝገበሮ እቲ ጃህል እቲ ድንቁርና ኩሉ ብምልኡ ተሰኪምዎ ማለት እዩ። ኣቡ ጃህል ተባሂሉ ኣይኣምንን ኢሉ እንዳፈለጠ እቲ ቁርኣን ተረዲእዎ ሓቂ ምዃኑ ፈሊጡ ረሱል ሰለላሁ ዐለይሂ ወሰለም ሓቂ ምዃኑ ፈሊጡ ላኪን ቀንዲ ጸላኢ ዝነበረ ኣብ መካ ሓደ ካብቶም ዓበይቲ ጸላኢ ንረሱል ሰለላሁ ዐለይሂ ወሰለም ዝነበረ ንሰሓባ ንኩሎም ሙእሚኒን ዝነበረ ኣቡ ጃህል ማለት እዩ። ላኪን ስብሓንላህ ዝገርመኩም እዞም ኩሎም ሰናዲድ ቁረሽ ይበሃሉ እቶም ዓበይቲ ጁሃላ ዝነበሩ ኣይንኣምንን ኢሎም ክንደይ ንረሱል ሰለላሁ ዐለይሂ ወሰለም ጠሩነት ዝገበሩሉ ሓታ ረሱል ሰለላሁ ዐለይሂ ወሰለም ያዕኒ ሓደ ካብቲ ዳዕዋ ክገብር ከይዱ ንጣኢፍ ዝበሃል ቦታ ምስ ከደ ማለት እዩ ሕማቕ ገይሮም ተቐቢሎሞ፣ እምኒ ገይሮም ሃሪሞሞ ሰለላሁ ዐለይሂ ወሰለም ደሙ እግሩ ቲፍቲፍ ስጋብ ዝብል ኮይኑ ስብሓንላህ ሓደ ረኺብዎ ማይ ሒዝሉ መፂኡ ሲ እንታይ ኮንካ ኢሉ ከምዚ ኢለ እንታይ መን ትበሃል ኢልዎ ኣነ ከምዚ ይበሃል ኢሉ ነጊርዎ። ካበይ ደኣ ካስኻ ኢልዎስ ካብ ናይ ዩኑስ ዓለይሂ ሰላም እብኒ መታ እሱ ደኣ ሓወይ እንዲ ኢልዎ። ኣልሙሂም ብኡ ተፋሊጡ ደሓር እዚ ኩሉ ከባርርዎ ከለዉ ጅብሪል ዓለይሂ ሰላም ረብል ዓለሚን ልኢኽዎ ኢልዎ ያ ረሱሉላህ ያ ሙሓመድ ሰለላሁ ዐለይሂ ወሰለም ረቢ ይብለካ ኣሎ ተደሊኻ እዚ ክልተ ጎቦ ኣልኣኽሸበይን ዝበሃል ማለት እዩ ከጣብቐሎም ይኽእል እየ ከጥፍኦም ክህልቆም ነዞም ህዝቢ ኢሉ ሓቲትዎ ማለት እዩ። ኢሉ ኖ ኖ ኢሉ ረሱል ሰለላሁ ዐለይሂ ወሰለም ረሒም ረሱል ሰለላሁ ዐለይሂ ወሰለም ነዊሕ ዝሓስብ እዩ ከማና ኣይኮነን ኣንዊሕ ዝሓስብ ስለ ዝነበረ ኖ ኖ ኖ ኖ ኢሉ ካብዞም እዚኦም ጃሂሊን ዝኾኑ ካልኦት ዝፍጠሩ ተፈጥሮ ሳሊሒን ክህልዉ ይኽእሉ እዮም። ያዕኒ ምን ኣስላብሂም እሳቶም ዝወለድዎም ሙእሚኒን ክመፁ ይኽእሉ እዮም። ወፍዕለን ከምኡ ኮይኑ ስብሓንላህ ዝገርመኩም ወዲ ኣቡ ጃህል ወዲ ሓደ እከለ ወዲ እቶም ኩሎም ዝነበሩ ካብቶም ቀንዲ ሰሓባ ዝነበሩ ንእስልምና ዝተቃለስሉ ዝተኻትዕሉ ኣብ ዓለም ሙሉእ ዘስፋፍሕዎ እሳቶም ነይሮም። ፈኩሉ ግዜ ስብሓንላህ ድሕሪ እቲ ብዙሕ ሽግራት ትሕልፎ ዩስር ይመፅእ። እነ ባዕድ ልዑስሪ ዩስራ ኢሉ ረብል ዓለሚን። ድሕሪ ብዙሕ ሽግር መፍትሒ ይመፅእ ማለት እዩ። ስለዚ እንታይ ኢሉና ማለት እዩ? ቅድም ብዛዕባ ናይ ረቢ ክንዛረብ እንድሕር ኮይና ወኑረኪዝ ልከላም ፊ ሓቃኢቅ ተላታ ተሽመል ማ የሊ። ሰለስተ ሓቂቃ ብዛዕባአን ክንዛረብ ሰለስተ ነጥቢ ማለት እዩ። እታ ቀዳመይቲ الحقيقة الأولى أن هذا الكون مخلوق። እዚ ብምሉኡ ኣዱንያ ማለት እዩ፣ ብምሉኡ ከውን ዝበሃል ተኸለቀ እዩ ማለት እዩ። ረቢ ኸሊቕዎ። خلقه خالق قادر جل جلاله ذو صفات وأفعال تتناسب مع ذاته وقدرته، وهذه الحقيقة تقوم على ثلاثة أصول وهي። ሕጂ እዚ ዝኸለቆ ጎይታ ስብሓነሁ ወተዓላ እዞም ምስ ረብል ዓለሚን ዝፈኻኸሩ ዘለዉ እንታይ ሓይሊ ሒዞም እዮም? እንታይ ተኣማሚኖም እዮም? ጠብዓን ብጣዕሚ ዝገርም እዩ። ላኪን ረብል ዓለሚን يمهل ولا يهمل። ረቢ እኮ ዕድል እዩ ዝህበና ዘሎ። እስከ መን እዩ ክምለስ? እስከ መን እዩ ክኣምን? እስከ መን እዩ ናብቲ ኑር ዝኾነ ብርሃን ዝኾነ እስልምና ክኣቱ? እቲ እስላማይ ከንኢ ቀጥ ኢሉ ክኸይድ ድዩ ወላ ኣይከይድን እዩ? ስብሓንላህ ይረአ ማለት እዩ። ይምመ፣ ኩሉ ክምመ እዩ። ኩሉ በብናቱ ይምመ ማለት እዩ። ስለዚ እዚ ጎይታ እዚ ከኣ ምስቲ ኣፈጣጥርኡ ጎይታ ስብሓነሁ ወተዓላ ኻልቕ ምስኡ ዝኸይድ ሲፋት፣ ሲፋት ማለት እንታይነት ማለት እዩ። ናይ ረቢ እንታይነት ክንፈልጥ ኣለና ንቐደም ማለት እዩ፣ ቅድሚ ኣንቢያታት። ኣብ ሓደ ኢሉ ኣላህ ስብሓነሁ ወተዓላ أن خلق هذا الكون من المسلمات ببداهة العقل، فإن كل ما في هذا الكون له بداية ولا بد له من نهاية، كما أنه ما من شيء يستطيع أن يقوم بذاته، فلا بد من وجود أشياء تكمله ويعتمد عليها في وجوده። ማለት ሲ ናይ ግድን መጀመርታ ነይሩ፣ መሬት ክትፍጠር ከላ፣ ዓለም ክትፍጠር ከላ መጠረሽታ ከኣ ኣሎ። ስለዚ ነዚ መጀመርታን መጠረሽታን ዝፈጠረ ከኣ ናይ ግድን ፈጣራይ ክህሉ ኣለዎ። መቸም ከምቲ ዝብልዎ ማርክስ ማለት እዩ፣ ኮሚኒስት እንዲ ነይሩ፣ ረቢ የለን ኢልሓድ እንዲ ዝብል ነይሩ። ሕጂ እንታይ ይብሉ? ሓደ እዋን እቲ ገዝኡ ፋሕብትንትንትን ኢሉ ረኺብዎ ማለት እዩ። ደሓር መፂኡ ኢልዋ ነዲኡ፣ መን ዳ እዩ ዝበታቲንዎ ኢልዋ። ኢላቶ ባዕሉ፣ ባዕሉ ተበቲኑ። ከመይ ገይሩ ባዕሉ ይብተን ኢልዋ። ፍጹም ክኸውን ኣይክእልን እዩ። ኣኪድ ገለ ሰብ መፂኡ በቲንዎ ክኸውን ኣለዎ ኢልዋ። ዋ፣ እስኻ እኳ ንኢ ነዚ መሬት፣ ነዚ ሰማይ፣ ነዚ ኩሉ ባዕሉ ተፈጢሩ ትብል ኣለኻ፣ ባዕሉ ኮይኑ እዩ ትብል ኣለኻ፣ ከመይ ጌርካ ሕጂ ነዚ ደኣ ንኢ ሰብ መፂኡ ትብል ዘለኻ ኢላቶ። ያዕኒ ሱኣል ወጂህ፣ ያዕኒ ብጣዕሚ ወጂህ ዝኾነ እዩ። ምኽንያቱ ሓደ ሰብ ባዕሉ ነብሱ ከካይዳ ዘይክእል፣ ሕሰቡ እሞ ሓደ ሰብ ክሓምም እንከሎ ከመይ እዩ ዝኸውን? ፓራላይዝ ክኸውን ከሎስ ከመይ እዩ ዝኸውን? ኢዱ እንድሕር ረቢ ተንቀሳቐስ ዘይልዋ፣ እንድሕር ኩላ እንታይ ሽሙ ሸለል ሒዝዋ መሽሉል ኮይኑ ከፊሉሲ ንዓ ከማን ከንቀሳቐስ ኣይኽእልን። ፈከመይ ገይሩ ምስ ሓደ ነብሱ ክቋፃፀር ዘይኽእልሲ ንረብል ዓለሚን ተሓዲ ዝገብር? ብጣዕሚ ሓደ ካብቲ ዝገርም ማለት እዩ። ላኪን ዕልምየን ሓታ ኣትቢቶሞ ሕጂ እቶም ረቢ የለን ዝብሉ ስብሓንላህ ሰርች ገይሮም በዚ ናይ ዝሕሱ ፈተና ገይሮምሎም፣ ሓቂ ድዩ ናይ ብሓቂ የለን ዝብሉስ ወላ ስኢልካ እዩ ኢሎም ሪኦሞ፣ ኣቲኹም ኣንብብዎ ኢኹም። ባዕላቶም ፃዕዱ ኣቕሚጦሞ እዮም። ማንም ሰብ ዝኽሕድ ከም ዘየለ ብረቢ ማለት እዩ። ዓላ ኩሊ ሓል፣ ስለዚ ኸላቃይ ኣሎ ማለት እዩ። እዚ ኸዓ ረብል ዓለሚን ምስኡ ዝኸይድ እንታይነት ኢልና ማለት እዩ። ካልኣይ ከዓ أنه يلزم من هذا الكون مخلوق أن يكون له، أن الكون مخلوق أن يكون له خالق። እንድሕር ኩሉ እዚ ኩሉ መክሉቅ እዩ፣ ተኸለቀ እዩ፣ ተፈጠረ እዩ እንድሕር ንብል ኮይና ፈጠራይ ናይ ግድን ክህልዎ ኣለዎ ማለት እዩ። እዚ እቲ ካልኣይ በዲሃ ማለት እዩ። ማለት ንዓና ከሙስሊሚን በዲህ እዩ፣ ያኒ ትሑዝ እዩ፣ ፍሉጥ ነገር እዩ። ኣማናይ ዝኾነ ካልእ እውን እምነት ኣለኒ ዝብል ናይ ግድን መቸም ረቢ ከም ዝኸለቆሲ ኣብቲ ፅንኩር ኩነታት መቸም የርእየና እዩ። ገለ መሬት ክተንቀጥቅጥ ኮለና ኩላህና ኢና ነንቀጥቅጥ ንፈጥፍጥ። ምክንያቱ መን እዩ ክመልሳ ነታ ምንቅጥቃጥ? ብኣ ጌራ ተቐፂላ እኮ ኸላስ። ርኢኹሞ ኢኹም ናይ ታይላንድ ሱናሚ ምስ መፀ እንታይ ኮይኑ? ዓለም ኩሉ ኣንፈጥፊጡ ንዑ ክርኢ እንከሎ። ስብሓንላህ፣ እዚ ብንእሽተይ ማለት እዩ። ፈማ ባልኩም የውም ልቅያማ ኣኼራ ዝፅበ ዘሎ ዝመፅእ ዘሎ ከዓኒ ያኒ ወሰን የብሉን ክትገልፆ ከማነይ ብጣዕሚ ዘፍርሐካ እዩ ማለት እዩ። ስለዚ እዚ እቲ ካልኣይ ማለት እዩ። وهو الله الخالق سبحانه جل جلاله، فهو الأول بلا ابتداء والآخر بلا انتهاء። ኣንቱም መን እዩ እሞ ንረቢ ኸሊቕዎ ገለ መለ ኢሎም ዝመራመሩ ሰባት፣ እዚ ንዓቶም ግዜ ኣይነጥፍኣሎም ኢና። ላኪን ረብል ዓለሚን መጀመርታ የብሉን መወዳእታ የብሉን። ኣላህ ስብሓነ ወተዓላ هو الخالق። ሳልሳይ ከዓ أن هذا الخالق جل جلاله لا يصح إلا أن يكون واحدا። እዚኣ ከዓ፣ ኣብዚኣ ከዓ ምስ ብዙሓት ኣይንሰማማዕን ኢና። ጠብዓን ብከምዚ ንምንታይ ሓደ ኸላቂ ጎይታ ሓደ ክኸውን ኣለዎ። በቃ ሓደ ኩሉ ሰብ ዝግዝኣሉ ፈጣሪ ሓይሊ ዘለዎ፣ ንኩሉ ሰብ ከም ድላዩ ከሽከርክሮ ዝኽእል ሓደ ፈጣሪ እዩ። ካልኣይ ሳልሳይ ምስኡ ክህሉ ኣይክእልን እዩ። ምክንያቱ እንኳን ከምኡ፣ ያኒ እንኳን ዶ ኣብ መሬትን ሰማይን ዝቋጻጸርሲ፣ ያኒ ኣብ ሓንቲ መርከብ ወላ ኣብ ሓንቲ ኣየር ወላ ሓንቲ መኪና ክልተ ኮይኖም ኣይዝውርዋን እዮም ከማን። ሓንቲ ኣይካይድዋን እዮም። ንዕኡ ከኣ ኣብ ገዛ ሰብኣይን ሰበይትን ኩሉ ግዜ ተማኺሮም ክውስኑ፣ ላኪን ናይ ግድን ሓደ ሊደር ክህሉ ኣለዎ። መራሓይ ክህሉ ኣለዎ። ኣብ ዝኾነ ቦታ፣ ኣብ ስራሕ ናይ ግድን ሓደ መራሓይ ኣሎ። ኣብ ናይ ደቂ ሰባት ቲም ክትከውን ትኽእል እንዲኻ፣ ላኪን ኣብ ናይ ፈጣሪ ስራሕ ግን ማንም ካልኣይ ሳልሳይ ክኸውን ኣይክእልን እዩ። ለኣኑ ረብል ዓለሚን ነጊሩና ከምኡ ኢሉ ማለት እዩ። ንምንታይ? عن كونه مماثلا፣ ምክንያቱ፣ واحدا أن لا يكون واحدا، عفوا، أن هذا الخالق جل جلاله لا يصح إلا أن يكون واحدا لا شريك له، فلو فرض أنه معه غيره لم يخرج عن كونه مماثلا له أو مخالفا، فإن كان مخالفا، أبطلنا بذلك قدرة الخالق، فكيف ينتظم أن يكون الخالق قادرا ويحتمل وجود من يخالفه معه؟ لا شك أنه سيقهره بقدرته. ስለዚ እንድሕር ኣለዉ ምስኡ ሽርኪ ንብል እንድሕር ኮይንና፣ ንኣብነት፣ ኣሎ ሓደ ጌታ መይሱ ካልኣይ ምስኡ ኣሎ ገለ ንብል እንድሕር ኮይንና፣ ፍጹም ክኸውን ዘይክእል እዩ። ምክንያቱ እዞም ንብሎም ዘለና ሸሪካ ንገብሮም ዘለና ኣብቲ ስልጣንን ኣብቲ ናይ ተፈጥሮን፣ ክበኣሱ ማለት ድዮም? ኣይከውንን እዩ፣ ፍጹም ኣይከውንን እዩ። ምክንያቱ፣ ሓደ እዩ ጎይታ ኸላቂ ክኸውን ዝኽእል ማለት እዩ። إلا ينتظم፣ ምክንያቱ እንድሕር ከምኡ ኢልና ረቢ ሸሪክ እንድሕር ኣለዎ ኢልና እቲ ናይ ቁድራ ክእለት ናይ ረቢ ዓለሚን ነፍርሶ ኣለና ማለት እዩ። ስለዚ ዘይከውን ነገር እዩ። ስለዚ وأما بطلان احتمال المماثلة፣ ንዕኡ ዝመስል ኣሎ እንተኢልና ኸዓ ጠብዓን ዘይከውን። ንሕና ንምንታይ ኣብ እስልምና ሱረት ኣልኣሓድ ትበሃል ኣላትና፣ ወይ ድማ ዓፍወን ሱረት ኣልኢኽላስ። እሳ ኸዓኒ እዚኣ ናይ ተውሒድ እያ። ሱረት ኣልኢኽላስ እንታይ ትብል? قل هو، بسم الله الرحمن الرحيم ኩሉ ግዜ ንብል፣ قل هو الله أحد። በል ያ ሙሐመድ፣ በሉ ኣንቲ እመት ሙሐመድ፣ በሉ ኣንቱም ኣስላም፣ قل هو الله أحد፣ ሓደ። ንሕና ኩሉ ግዜ ሸሃዳ ክንገብር ኣብ ሰላት أشهد أن لا إله፣ ሓደ ኢና ንብል። قل هو الله أحد، الله الصمد፣ ኩሉ ሰብ ሓገዝ ካብኡ ዝደልዩ ማለት እዩ። لم يلد፣ ኣይተወለደን፣ ولم يولد፣ ኣይወለደን፣ ኣይተወለደን፣ ولم يكن له كفوا أحد፣ ንዕኡ ዝመስል ከኣ ጎይታ፣ ليس كمثله شيء፣ ንዕኡ ዝመስል ከኣ የለን። ናሃቱ ቦታ ክሕዝ ዝኽእል ሰብ ወላ ተፈጥሮ ወላ ገለ የለን። ليس كمثله شيء። ንሕና ጎይታ ክንብል ከለና ወላ እኳ፣ ናይ ወዲ ተባዕታይ እዩ هو ክንብል ከለና ከም ሰብ ማለት ኣይኮነን። ليس كمثله شيء፣ ንዕኡ ዝመስል ጎይታ፣ ንዕኡ ዝመስል ነገር የለን ማለት እዩ። ስለዚ፣ ኣላህ ስብሓን ወተዓላ እንታይ ኢሉና ማለት እዩ? እዚ፣ ምትል ከም ዘይብሉ ማለት እዩ። ኣብ ቁርኣን እንታይ ኢሉና? ما اتخذ الله من ولد وما كان معه من إله إذا لذهب كل إله بما خلق ولعلا بعضهم على بعض سبحان الله عما يصفون። እዞም ምስ ረቢ ኣሎ ዝብሉ ሲ፣ ያዕኒ ከመይ ገይሩ ኢሉ ረቢ ልዓለሚን፣ ما اتخذ الله من ولد፣ ረቢ ውላድ የብሉን፣ የብሉን፣ ፍጹም ውላድ የብሉን ኢሉ። وما كان معه إله፣ ካልእ ድማ ምስኡ ንግዝኦ ኢላህ የለን፣ ፍጹም የለን ኢሉ ስብሓነሁ ወተዓላ። ተዝህሉ ማለት ኢሉ ኣላህ ስብሓነሁ ወተዓላ ኢላ፣ إذا ኢሉ፣ لذهب كل إله بما خلق ولعلا بعضهم على بعض سبحان الله عما يصفون። ስለዚ ከምኡ ተዝኸውን ነይሩስ ልክዕ ከምዚ መሬትና ዝግበር ዘሎ ክንደይ ሽግራት ክኸውን ነይሩ እዩ። ስብሓንላህ፣ ከምዚ ዓይነት ኣባህላ ከዓ፣ ከምዚ ዓይነት እንታይነት ከዓ ብረቢ ፍጹም ዝኸይድ ኣይኮነን። ጀለ ጀላልሁ ስብሓነሁ ወተዓላ። ካልኣይ እዚ ኣብ ሱረት ኣልሙእሚኒን ማለት እዩ፣ ኣያ 91 ተመሊስኩም ክትርእይዎ ትኽእሉ ኢኹም። ካልኣይ ከዓ وقال تعالى لو كان فيهما آلهة إلا الله፣ ብጀካ ሓደ ረቢ ተኾይኑ እምበር ካልኦት ተዝህልው ነይሩ ኢሉ ረብል ዓለሚን። ረቢ እኮ ይፈልጥ እዩ ንሕና እንታይ ከም ንዛረብ፣ ደቂ ሰባት እንታይ ከም ዝብሉ ስለ ዝፈልጥ እኳ እዩ ቁርኣን ኣውሪድዎ። ለኣኑ ኸላቂና ስለ ዝኾነ። እንታይ ኢሉ ስብሓነሁ ወተዓላ? لو كان فيهما آلهة إلا الله لفسدتا فسبحان الله رب العرش عما يصفون። ከመይ ገይሩ ይኸውን? ያዕኒ እዛ መሬት እኳ ትርእይዋ ዘለኹም ከመይ ሕውስውስውስ ኣትይዋ። ስለዚ ካልኣይ ረቢ ኣሎ፣ ካልኣይ ንግዝኦ ተዝህሉ ነይሩ ዝገደደ ክኸውን ነይሩ። ላኪን ኣላህ ስብሓነሁ ወተዓላ በይኑ ስለ ዝኾነ ኩሉ ነገር ባዕሉ ስለ ዝስረፎ፣ ስብሓንላህ፣ ከምቲ ደቂ ሰባት ፕላን ዝገብርዎ ከማን እቲ ሽግር ከምኡ ይኮነን። ገለ ነገር ከፍርሱ ይደልዩ፣ ረብል ዓለሚን በቲ ይዓጽዎ። ገለ ነገር ክገብሩ ይደልዩ፣ ስብሓንላህ፣ የምክሩነ ወየምክሩ ላህ ወላሁ ኸይሩል ማኪሪን። ያዕኒ ረብል ዓለሚን እቶም ኻይኒን ኣይጠፍኦን፣ ይፈልጦም እዩ። ኻኢነት ልኣዕዩን መን ምዃኖም፣ እቶም ሙናፊቂን፣ እቶም ሙሽሪኪን፣ እቶም ከዛቢን፣ እቶም ፋሲዲን፣ ረብል ዓለሚን ኩሉ ይፈልጦም እዩ። ብዛዕባ ኩሎም ኣቐሚጥዎ ረብል ዓለሚን። ብየማናይ እሰቲ ዘለኹ፣ ዓፍወን። ሱና እዩ ጠብዓን። ንሕና ኣባና ሱና፣ ሱነት ረሱል ሰለላሁ ዐለይሂ ወሰለም ብየማን ይሰቲ፣ ብየማኑ ይድቅስ፣ ኩሉ ብየማን እዩ። ኣስላማይ ኩሉ ብየማን እዩ፣ ብጸጋም ዝገብሮ ነገር የለን። እንድሕር ናይ መንገዲ ናይ ረሱል ሰለላሁ ዐለይሂ ወሰለም ዝኽተል ኮይኑ፣ ኩሉ ሓታ ሳእኑ ክኽደን ከሎ ብየማኑ እዩ ዝገብር። ብዙሕ ብየማን ዝጅመር ነገር ኣሎ ማለት እዩ፣ እግሪ መንገድና። ስለዚ ኢሉ ረብል ዓለሚን፣ ፈበየነ ላሁ ተዓላ እስትሓለት ውጁድ ኣክተር ምን ኢላህ፣ ካልኣይ ኢላህ ከም ዘየለ ነጊሩና። ሊሃዘ ልከውን ፈፍቲራድ ዛሊከ ያዕኒ ኢማ ኣን የቅሀር ኣሓዱሁማ ልኣኸር ፈየኩኑ ቢዛሊከ ሁወ ልኢላህ ወልኣኸር ባጢለን፣ ወኢማ ኣን ያዕጅዝ ኩሉ ሚንሁማ ዓን ቀህሪ ልኣኸር ወልዓጅዝ የተናፋ መዓ ልኡሉህያ ከማ ኣነ ልከውን ሰየጠርብ ወየፍስድ። ስለዚ ንሕና እንድሕር ኣለዉ ክልተ ንብል ኮይና፣ ሓደ ፈጣሪ፣ ሓደ ምስኡ ተኸታላይ ወይ ገለ ንብል እንድሕር ኮይና፣ ፍጹም ክኸውን ኣይኽእልን። ምኽንያቱ እቲ ኣሎ ማለትና ነቲ ቀንዲ ፈጣራይ ንዕኡ እንታይነቱ ዘይኽእል ምዃኑ ኢና ንገልጽ ዘለና። ሙስተሒል ከኣ ከምኡ ክኸውን ይኽእል ኣይክእልን እዩ ሓደ ፈጣራይ። ጎይታ ንዚ ኩሉ፣ እዚ ኩሉ ሓይሊ፣ እዚ ኩሉ ማክት ሒዙ እንደገና ሓጋዛይ የድልዮ? ኣየድልዮን እዩ። እንታይ ደኣ ኣንብያታት ይልእኽ፣ መልእኽተኛታት ግን ይልእኽ። መንገዱ ንኸፍልጠና ግን ብብዙሕ ነገር ገሊጹልና ማለት እዩ። ብኣንብያታት፣ እዞም ኣንብያታት ከኣ ካብቲ ረቢ ዝበሎም ከይወጽኡ፣ ንሃቶም ዝሃቦም ሓይሊ ከማን፣ ዝሃቦም ተኣምር ከኣ ካብቲ ሓይሊ ናይ ረቢ ማለት እዩ። ሙሳ ዓለይሂ ሰላም እታ በትሪ ሒዝዋ ነበረ፣ ተመን ክትቀይር ከላ ባዕሉ ሙሳ ኣይኮነን ቀይርዋ፣ ረብል ዓለሚን እዩ ቀይርዋ። ግን ነቲ ሰብ ክኣምን፣ ባሕሪ ክኽፈተሉ ከሎ ኩላትና ንኣምን። ባሕሪ ተኸፊቱሉ፣ ፍርዖን ከጥፍኦም መጺኡ፣ ባሕሪ ረብል ዓለሚን ባሕሪ ዝነበረ መሬት ገይሩሉ። ያ ስብሓንላህ። ሓታ ባዕሎም ጸዓዱ ብፊልሚ ሰሪሖሞ። ዝከሓድ ነገር ኣይኮነን። ስለዚ እስልምና መጺኡ እኮ እዩ ንዓና ናይቲ ናይ መጻሕፍቲ ናይ ቅድሚ ሕጂ ዝነበረ ነጊሩና። ናይቲ ቅድሚ ሕጂ ዝነበረ ሃይማኖት፣ ናይቶም ቅድሚ ሕጂ ዝነበሩ ህዝቢ እንታይ ከም ዝነበሩ እኮ ቁርኣን እዩ ነጊርና። ሓታ ካብቲ ንሳቶም ንላዕሊ ዝፈልጥዎ ቁርኣን እዩ እምበኣር ዘፍልጦም። ንሕና ብዛዕባ ዒሳ ዓለይሂ ሰላም፣ ብዛዕባ መርየም፣ ኣብ ቁርኣን ሱረት መርየም ትበሃል ኣላትና። ብዛዕባ ዒሳ ብዙሕ ነገር ገሊጽና። ብዙሓት ኣነ ኣብዚ ዓዲ ዘይፈልጡ ብዛዕባ መርየም ክነግሮም ከለኹ ብጣዕሚ እዩ ዝገርሞም። ከመይ ኢላ ተወሊዳ፣ ከመይ ኢላ ዓብያ፣ ከመይ ገይሩ ዒሳ መጺኡ። ምኽንያቱ ንሳቶም ዲቴል ኣብቲ ናሃቶም ኣይረኽብዎን ማለት እዮም። ንሕና ዕሙመን ኣብ ቁርኣን ኣብ ኩሉ ይኮነን ዲቴል ዝነግረና፣ ላኪን ኣሎ ቦታታት ዲቴል ዝነግረና። እዚ ናይ ዒሳ ዓለይሂ ሰላም ንባዕሉ ከምኡ እዩ ማለት እዩ። ሕጂ እቲ ካልኣይ ነጥቢ ማለት እዩ፣ أن الله تعالى امتن على العباد بأن خلقهم على فطرة معرفته على سبيل الإجمال، فقد فطر الله تعالى كل مخلوق على أن يكون داخله شعور يملأ عليه أقطار نفسه بأن له عظيما يلجأ إليه ويتألهه. وقد روى لنا أبو هريرة رضي الله عنه أن رسول الله صلى الله عليه وسلم قال: ما من مولود إلا يولد على الفطرة، فأبواه يهودانه وينصرانه أو يمجسانه، كما تنتج البهيمة بهيمة جمعاء، هل تحسون فيها من جدعاء؟ ثم يقول أبو هريرة: واقرأوا إن شئتم فطرة الله التي فطر الناس عليها، لا تبديل لخلق الله، ذلك الدين القيم، ولكن أكثر الناس لا يعلمون. سبحان الله. እታ መጀመርታ ኣያ ኣብ ሱረት ሩም፣ እታ ካልኣይቲ ከኣ ኣልቡኻሪ፣ ሰሒሕ ኣልቡኻሪ ማለት እዩ። እሱ እንታይ እዩ ሕጂ? ኣላህ ስብሓነ ወተዓላ፣ ረሱል ዓለይሂ ሰላም እንታይ ኢሉና? ما من مولود፣ ዝኾነ ትውለድ ቆልዓ። ንእግሪ መንገድና ክንነግረኩም፣ ኩሎም ቆልዑት ዝውለዱ ማለት እዮም። ቆልዓ ኮይኑ ዝሞተ ኩሉ ናብ ጀና እዩ ዝኣቱ። ወላ ወዲ እስላማይ፣ ወላ ወዲ ክርስትያናይ፣ ወላ ወዲ የሁድ፣ ወላ ወዲ ሓዊ ዝኣምን ዝኾነ ቆልዓ፣ ቆልዓ ማለት ጋና ኣብቲ ናይ ብሉቕ በሊቑ ዘይበጽሐሉ ዕድመ እንድሕር ኮይኑ ኩሎም ጀና እዮም ዝኣትዉ። እዚ ራሕማ ናይ እስልምና ኣይኮነን? ያዕኒ ኩሎም ቆልዑ ኣነ ምስ ቆልዑ እየ ዝሰርሕ። ስብሓንላህ፣ ፍዕለን ረብል ዓለሚን፣ ናይ ራሕማ ናይ ረብል ዓለሚን ቆልዓ ማለት፣ ያዕኒ እዚኦም እቶም ጽሩያት ተፈጥሮ፣ ስብሓንላህ፣ ገና ከይተበላሸዉ ከለዉ፣ ከይተደነሱ ከለዉ ማለት እዮም። ብቆልዑቶም ከለዉ ኩሉ ነገራቶም ስብሓንላህ ራሕማ ዘለዎ እዩ። ወሊዛሊክ ረብል ዓለሚን ኣይዘልሞምን፣ ለኣኑ ቆልዑት እዮም። ጋና ኣይመረጹን መንገዶም። መን እዩ ከምኡ ዝቕይሮም? ኣብዚ ከምቲ ረሱል ሰለላሁ ዐለይሂ ወሰለም ዝበለና፣ ኩሉ ኢንሳን፣ ኩሉ ሰብ ይውለድ ዓለል ፊጥራ ማለት እዩ። ፊጥራ ክበሃል ከሎ እንታይ ማለት እዩ? ዓለል ኢስላም፣ ዓላ ዲን ኢብራሂም ዓለይሂ ሰላም። ሓታ ኢብራሂም ከማን ዓለል ፊጥራ እዩ ነይሩ፣ ዓለል ኢስላም፣ ኩሎም ኣንብያታት ማለት እዮም። ስለዚ እዚ ቆልዓ ክውለድ እንከሎ እንታይ ይኸውን ማለት እዩ? ኣቦኡ የሁድ ተኮይኑ፣ ቤተሰቡ የሁድ ይኸውን። ነስራኒ እንድሕር ኮይኑ ከዓ ነስራኒ ይኸውን። ጠብዓን ኩሎም ነናቶም ዝገብርዎ ነገር ኣለዎም። ለኣኑ እቲ ቆልዓ ሙስሊም እዩ፣ ዓለል ፊጥራ ዝውለድ ስለ ዝፈልጡ፣ ናይ ግድን ነቲ ሙስሊም ምዃኑ ክቁረፅ ኢሎም ጥምቀት ድዩ ካልእ ነገር ድዩ ይገብሩ ማለት እዮም። ንምንታይ? ሓደ ካብኡ ናብቲ መንገዲ ናቶም ዝእቱ ማለት እዩ። ኣው ይመጅሳንሂ፣ ይመጅሳኒ ከዓ መጁስ፣ እዚኦም ሓዊ ዝኣምኑ ዝነበሩ ወይ ከምኡ ይገብሩ ማለት እዩ። ንምንታይ? ከማ ቱንትጀ ልበሂማ በሂመተን ጀምዓ ሀል ትሕሱነ ፊሃ ምን ጀድዓ። ያዕኒ ልክዕ ሓደ ሰብ ከምቲ ኣተዓባብያ ዝዓበዮ ማለት እዩ። ኢላ ረብል ዓለሚን ካብቲ ደላል ነይሩ ናብ ዲን ክእትዎ ተዘይኮይኑ ማለት እዩ። እቲ ሙስሊም ግን ኣብዚ ሓዲስ እዚ ኣልሙስሊም ዓለል ፍጥራ እንድዩ ዝውለድ፣ ዩመስሊማንሂ ኣይብልን እዩ። ንምንታይ? ኣቦኡን ኣዲኡን ሙስሊሚን ነይሮም። ኣብኡ እንከሎ ከዓ እስላም ቀፂሉ ዓለል ፍጥራ፣ ሚነል ፍጥራ ኢለል ፍጥራ ማለት እዩ። ላኪን ኩሉ እስላማይ ግዴታ ኣለዎ፣ እዚ ዲን እዚ ባዕሉ ፈሊጡ፣ ተማሂሩ፣ መሪፁ፣ ናተይ መንገዲ እዩ፣ ናተይ ምርጫ እዩ ኢሉ ክኸይድ ኣለዎ። ሙሽ ኣቦታትና ይብሉ ነይሮም፣ ኣቦታትና ይገብሩ ነይሮም ኢልካ ኣይኮነን። ለኣኑ፣ ዓፎን፣ ምስቲ ባህሊ፣ ምስቲ ልምዲ፣ ምስቲ ብዙሕ ነገር ናይ ምርሳዕ፣ ምስቲ ወዲ ሰባት፣ ናይ ጎረቤትካ ትወስድ፣ ናይ ካልኦት ትወስድ ስለ ዘሎ፣ ብዙሓት ሰባት ሕጂ ኣቦታትና ዝገብርዎ ነበሩ። እሞ ኣቦታትና ዝገብርዎ እኮ ካብቲ እስልምና ዝወፀ እዩ ተልካዮም፣ ብጣዕሚ እዮም ክኣምኑልካ ኣይኽእሉን እዮም። እንታይ ሓድሽ ዲን ኢኹም ኣምፂኹምልና ዘለኹም ይብሉ። ኣይኮነን፣ ሓድሽ ዲን ኣይኮነን። ኣልኢስላም ሁወ ልኢስላም፣ ቁርኣን ንሱ እዩ፣ ሓዲስ ንሱ እዩ። ላኪን ንሕና ኩልማ ሱነት ረሱል ዐለይሂ ሰለም ንገድፍ፣ ኩልማ ናይ ካልእ ባህሊ ንገብር ማለት እዩ። ኣብቲ ህይወትና እንድሕር ብሱና ዘይንነብር ኮይንና፣ ናይ ግድን ብካልእ ነገር ኣነ እንድሕር ዘይገይረ፣ ውላደይ እንድሕር ዘየምሂረዮ፣ ፈልጥ ኣይክእልን እዩ። ዓለል ኣገል ኣነ ከፍልጦ ኣለኒ። መሪፁ ክኸይድ እዩ እንድሕር ብኡ ዝብል ኮይኑ ፅቡቕ። ኣነ እዚ ምርጫ እዚ ናተይ ኣይደልን ተበለኒ ከዓኒ፣ ወላ ሓንቲ ክትብሎ ኣይትኽእልን ኢኻ። ኩሉ ናይ ወዲ ሰብ ነናቱ ምርጫ ኣለዎ ማለት እዩ። ግን እቲ ንሕና ንገብሮ ግን ናይ ግድን ናብቲ መንገዲ እሱ ዝወስድ ክኸውን ኣለዎ። እቲ ወቅቲ ከየንውሓልኩም። ስለዚ እዚ ሓዲስ እዚ ገሊጹልና ማለት እዩ፣ እኑ ኩሉ ሰብ ዓለል ኢስላም ስለ ዝውለድ። ወኣላህ ስብሓን ወተዓላ እንታይ ኢሉና ኣብዚ ኣያ ማለት እዩ? ኣብዚ ኣያ እዚ ዘሎ ከዓኒ፣ ዓፎን፣ ኣብዚ ኣያ እዚ እንታይ ይብለና ማለት እዩ? ፍጥረት ኣላህ ለቲ ፈጠረ ናስ ዓለይሃ፣ ኩሉ ሰብ ረብል ዓለሚን ዝፍጥራ እዚ ዝኸለቆ ማለት እዩ። ላ ተብዲለ ሊኸልቂላህ፣ ዛሊከ ዲኑ ልቀይም። እስልምና እዩ እዚ እቲ ትኽክለኛ ሓቀኛ ዲን፣ ሲራጥ ልሙስተቂም ዝበልናዮ ማለት እዩ። እህዲና ሲራጥ ልሙስተቂም። ነስኣሉ ላህ ስብሓን ወተዓላ ኣስላም ገይሩ ይሕይወና ኣብ ህይወትና ኩሉ ግዜ ማለት እዩ። ኣስላም ኮይንና ረቢ የሙተና፣ ወኣስላም ገይሩ ረብል ዓለሚን የሕሽረና። ኣላሁማ ኣሚን። ምኽንያቱ ካብ እስልምና ዝበልጽን ካብ እስልምና ሓቀኛ ዝኾነ ሃይማኖት የለን፣ ኣብዚ መሬት የለን። ስለዚ ረብል ዓለሚን ኣብ ሙስሊም ፋሚሊ ፈጢሩካ፣ ያዕኒ ብጥርሑ ካርድ ረኺብካ ጀና ክትኣቱ ማለት እዩ። ተኸየሉ እቲ ካልእ ኣብ ካልእ ዝነበረ ክንደይ ሰብ ግን ፋሕተርተር ኢሉ ግን ንረቢ ስለ ዝደሊ፣ ሓቂ ስለ ዝደሊ ግን መጠረሽታ ግን ይኣቱ። ማሻኣላህ ኣብ ዓለም ክንደይ፣ ማሻኣላህ ክንደይ ዘስልሙ ኣለዉ ሕጂ ከማነይ። ክንደይ ዘስልሙ ኣለዉ። ለኣኑ ባዕላቶም ሙሽ ዓሻን ሙስሊሚን ንፉዓት ስለ ዝኾንና ሕጂ ወይ ሙስሊሚን ኣብ ተግባር ስለ ነውዕል ዘለና ኣይኮነን፣ ፍጹም ኣይኮነን። እንታይ ደኣ እስልምና ሓቂ ስለ ዝኾነ፣ ረቢ ክሓፍዞ እየ ስለ ዝበለ፣ ገሊኦም ባዕሎም ከይዶም ቁርኣን የንብቡ፣ ብቁርኣን ባዕላቶም ዝኣምኑ ሰርች ገይሮም። ክንደይ ስዊድናውያን ኣለዉ ዘስለሙ። ኣብ ፈረንሳይ ቁጽሪ ዘይብሎም ደቂ ፈረንሳይ ኣለዉ። ኣብ ዓዲ እንግሊዝ ኣለዉ። ኣብ ኩሉ ኤሮጳ ብምሉኦም፣ ያዕኒ ብጣዕሚ እዮም እስልምና ዝኣትውዎ ዘለዉ ክነግረኩም። እዚ ኸኣ ናይ ረቢ ሓይሊ እምበር ናይ ኣስላማይ ሓይሊ ኣይኮነን። ከም ሎሚ ኣስላማይ ደዒፍ የለን ክነግረኩም። እዚ ግን ቅዋ ናይ ቁርኣን እዩ ዘርእየኩም። ሙሽ ሓይሊ ናይ እስላም፣ ሓይሊ ናይ ረቢ። ሓይሊ ናይ ቁርኣን፣ ሓይሊ ናይ ኢማን። ለኣኑ እዚ ናይ ረቢ ዲን እዩ። ባዕለይ ክከታተሎ ኢሉና እዩ። ሰብ እኮ ኣስላማይ ይኹን ኣይኹን ረቢ ልዓለሚን ንድላዩ ህዝቢ ሙእሚን ክገብሮ ይኽእል እዩ። እቲ ኣስላማይ ከ ኣብዚ እዋን ዘሎ ከዓኒ ኣየድልየንን እስላማይ ክወፅእ እየ ዝበለ ከዓኒ ይረኽባ ፅባሕ ንግሆ። ለኣኑ ረሱል ስ ሰለም እንታይ ኢሉና? ዮም ልቅያማ ክቐርብ እንከሎ እቲ ኢማነኛ ዝነበረ ካፍር ይኸውን፣ እቲ ካፍር ዝነበረ ከዓ ሙእሚን ይኸውን። ሓደ ካብቲ ዓላማታት፣ ካብቲ ሓደ ምልክታት ረሱል ስ ሰለም ዝነገረና እዩ። ሕጂ ከምኡ ክትሰምዕ ከለኻ ኣብነት ወለድና ብዛዕባ እስልምና ተማሂረን ፈሊጠን ማለት ኣይኮነን፣ ግን ናታተን ዝነበረ ኢማን ክነግረኩም ኣይክእልን። በታ ንእሽተይ ፍልጠት ዝነበረን ማለት እዩ። ለኣኑ ኢማን፣ الإيمان يعني ما وقر في القلب وصدقه العمل ኢሉ ረሱል ስ ሰለም። ረቢ ልዓለሚን ኢማን ከውርደልካ ከሎ ማንም ኣይዓግቶን እዩ። ስብሓንላህ። ወፍዕለን ንዕማ ኣብ ኣዱንያ ሕጉስ ኣብ ጀና እዩ ዝነብር። ኣብታ ኢማኑ፣ ኣብታ ዲኑ፣ ወላ ዓለም ይገልበጥ፣ ወላ ሓንቲ ሽግር የብሉ። ንዱንያ እያ እዚኣ፣ ፈተና እያ መፅያ። ሽግር ኣሎ፣ ፀገም ኣሎ፣ ገለ ኣብቲ ጦርነት ሕጂ ኣሎ። ቅድሚ ሕጂ ኣብ ሓደ ቦታ ጦርነት ነይሩ፣ እሶም ዓሪፎም፣ ሕጂ ከ ኣብቲ ካልእ ቦታ፣ ወሃከዛ። ለኣኑ ሸይጣን ኣሎ፣ ሸይጣን ክሓዋውስ ዝውዕል ማለት እዩ። ሸይጣን ጥራይ ዘይኮነ ከዓ ሸያጢን ልኢንስ ዝበሃል ኣለዉ። ንሕና ኣብ ሱረት ናስ ትበሃል ኣላትና፣ ሱረት ልፈለቅ፣ ሱረት ናስ፣ እዚአን ኩላ ኩሉ ግዜ ክንቀርአን ኣለና። ምስ ሱረት ልመሰድ ጌርና፣ ምስ ኣየት ልኩርሲ ጌርና፣ ለኣኑ ካብዞም ሸያጢን ልኢንስ ወልጅን ዝሓፍዘና ማለት እዩ። ንሳ እንታይ ትብለና? ዓፍወን፣ بسم الله الرحمن الرحيم، قل أعوذ برب الناس። ኣንታ ረቢ፣ ብኣኻ ኣነ ይዕወዝ ኣለኹ፣ ሓግዘኒ፣ ደግፈኒ። قل أعوذ برب الناس፣ በዚ ናይ ረቢ ኸላቂ ንኩሉ ሰብ ዝኾነ፣ ملك الناس፣ ንጉስ፣ ናይ ንጉሳት ንጉስ ዝኾነ ጎይታ ስብሓን ወተዓላ፣ ملك الناس، إله الناس፣ ንሕና ንዕኡ ክንግዝኦ ዝግብኣና ኢላህ ሓደ ንሱ ስብሓን ወተዓላ። إله الناس، من شر الوسواس الخناس፣ ካብቲ ወስዋስ መፅዩ እዚ ሸይጣን ዘውስውሰና፣ ካብኡ ሓግዘና፣ ደግፈና ያ ረቢ ልዓለሚን። ለኣኑ ሸይጣን መፅዩ ኣየግድደናን እዩ፣ እንታይ ደኣ የወስውሰና። እሱ ጥራይ ዘይኮነ ከዓ من شر الوسواس الخناس الذي يوسوس في صدور الناس፣ ኣብቲ ቀልብኻ ወፂኡ ዘወስውሰካ፣ መፂኡ ከም ዝተኾነ፣ ከምዚ እሞ ምንታይ ከም ትገብር ኣላ ኢሉ ኩሉ ግዜ ክሰግድ ተደለኻ፣ ናብቲ ዲን ክትከይድ ተደለኻ፣ እሱ ኣሎ እንዲ ናይ ባዕሉ ሸይጣን፣ እሱ ብዓቢኡ ኮይኑ ንዕኡስ أعوذ بالله من الشيطان الرجيم ኢልካዮ ከማን ይሃድም ይኸይድ። الوسواس الخناس الذي يوسوس في صدور الناس من الجنة والناس። እዚኦም ከምኡ ዝገብሩ ከዓ ካብቶም ጅኒ፣ ካብቶም ደቂ ሰባት ከዓ፣ ረቢ ዝፀልኣሎም ደቂ ሰባት ከዓ ኣለዉ። እዚኣቶም ነቲ ናይ ሸይጣን ዳዕዋ ንሳቶም ዳዕዋ ዝገብሩ ማለት እዮም። ነቲ ናይ ሽርክ ዳዕዋ ዝገብሩ እዚኣቶም፣ ካብኣቶም ያ ረቢ ኣድሕነና፣ ካብኣቶም ሕፈዘና። ምክንያቱ ንረሱል صلى الله عليه وسلم ብከምኡ ክንደይ ዘይፈተኑ፣ ከጥፍእዎ ድዮም ዘይፈተኑ፣ ክቐትልዎ ድዮም ዘይፈተኑ፣ ፈውሲ ገይሮም ድዮም ዘየብልዕዎ፣ እንታይ ዘይገበርዎ። ላኪን ويبقى يعني ويأبى الله إلا أن يتم نوره። ረቢ ልዓለሚን እዚ ብርሃን እዚ፣ يعني ሓታ ዝገርመኩም፣ ኣነ ሓደ ካብቲ ክዝክረልኩም፣ መጠረሻ ብኡ ክድምድመ إن شاء الله تعالى። ለኣኑ እቲ ዝመፅእ ነጥቢ ኣብ ዝመፅእ ክንቅፅሎ ኢና بإذن الله تعالى። ኣብ 11 ሰፕተምበር ዝሓለፈ፣ እዚ ናይ 11 ሰፕተምበር፣ እዚ ናይ ሽግር ዝመፀ ማለት እዩ። ሽዑ እንታይ ኮይኑ መስለኩም? ስብሓንላህ። ያዕኒ ብዛዕባ እስልምና መቸም ዘይኣተወ ዓለም ቦታ ኣይነበረን። ሃል ብናይ ገንዘብ ናይ ሙስሊሚን? ላ ኣበደን። እዚ እንታይ እዩ? ነቶም ኣስላም ክንወቕዖም እንዲ እቲ ሓሳብ። ነቶም ኣስላምሲ በቃ ኣብ ዓለም ሙሉእ እሳቶም ሕማቓት ከም ምዃኑ፣ ተሮሪስት ከም ምዃኑ፣ እዚ ኩሉ ክነፍልጦም እዩ ተባሂሉ እንድዩ። ስብሓነከ ረብል ዓለሚን ኩሉ። ለኣኑ ረሱል ስ ሰለም ኢሉ፣ እዚ ዲን እዚ፣ እዚ ሃይማኖት እዚ سينصر ولو على يد كافر። ሓታ እቲ ካፍር ከማነይ ነዚ ዲን እዚ ክዕወትሲ ግደ ክገብር እዩ። በቲ ገንዘቡ፣ በቲ ግዜኡ፣ በቲ ወቅቱ። ያዕኒ ብዛዕባ ናይ እስልምና ሽዑኡ እሳቶም ዝሓሰብዎ ካልእ ፕላን ነይሩ፣ ረቢ ዝገበሮ ግን ካልእ ፕላን ኮይኑ። ያዕኒ ንሕና ኣብዚ ስዊድን፣ ኣነ ካብ ኡርድን መፅየ ማለት እዩ። ሽዑ ክትኮስ ከሎ ኣነ ኣብ ሰማይ ነይረ፣ ኣብ ኣየር ነይረ፣ ናብዚ ዓዲ ይመፅእ ነይረ። ስብሓንላህ። ድሕሪኡ ኣብዚ ጠብዓን ዋዕ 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 ኢሉ ዓለም ኩሉ ማለት እዩ። ከምቲ ናይ ሽዑ ዝነበረ ዋዕ ዋዕ ኣይነበረን ኣብ ዓለም ቅድሚ ሕጂ። ድሕሪኡ እዚ ኩሉ እስላማይ ኣብ ሚክሮስኮፕ ኣትዩ ማለት እዩ። ኩሉ እስላማይ ኣብ ዓለም ዘሎ ማለት እዩ። ክንደይ እስላማይ ኣብቲ እዋንቲ ፈተና ኮይንዎ፣ ክንደይ ሕጃባ ዘውፀአት፣ ክንደይ ዝፈረሐ፣ ክንደይ ዘበለ። ለኣኑ ዲን ማለት ኢማን ማለት ቀጥ እንድሕር ኢሉ ኣብቲ ፀገም ክመፅእ እንከሎ ቀጥ ተዘይልና ዋጋ የብሉን። ሽዑ ማለት እዩ ሕጂ እሳቶም ከምኡ ኢሎም ኣብ ቲቪ ናቶም ናይ ባዕሎም ኣብ መላእ ዓለም ዘይኣተወ ኩሉ ሰብ ይሓትት ብዛዕባ ምንታይ እዮም ዝዛረቡ ዘለዉ? ብዛዕባ ሙስሊሚን። ሬክላም ገይሮምሉ ዶ ንእስልምና ይገበሩሉ? ብጣዕሚ ገይሮምሉ፣ ብበላሽ ብጥርሑ ገይሮምሉ። ሕጂ ካልእ ብካልእ ኣረኣእያ ዝሪኦ ክህሉ እንድዩ፣ ካልእ ኣረኣእያ ኣለና እንድዩ ክኸውን ይኽእል እንድዩ። ግን በዚ ሳይድ ከዓ ክንሪኦ ከለና ለኣኑ ሓደ ነገር ብተፈላለየ ሸነኻት ክትሪኦ ከለኻ ተፈላለየ ነገር ነጥቢ ተምፅእ ትኽእል ኢኻ። ኣነ በዚ ሸነኽ እዚ ክሪኦ ከለኹ ሽዑኡ ንሕና ከሙስሊሚን ኣስለን እቲ ዝገበርዎ እስላም እዮም ገይሮሞ ኢሎም ዝገበርዎ ነገር ሙስተሒል ኣስላም ኣይገብርዎ ናብቲ እዋንቲ። ለኣኑ ላ ማክት የብሎም፣ ላ ሓይሊ የብሎም፣ ላ ከምኡ ዓይነት ደረጃ የብሎም። እዚ ናይ ባዕላቶም ድራማ ዝሰርሕዎ፣ ታሪክ ሓደ መዓልቲ ከውፅኦ እንድዩ። ከምኡ ኮይኑ ማለት እዩ። ላኪን እቲ ቀንዲ ክነብለና ቁርኣን ዝገርመኩም ኣብ ኩሉ ዓለም መፅሓፍ ተሃቲሙ ይውዳእ፣ ይህተም ይውዳእ፣ ይህተም ይውዳእ። ብመን? ብገንዘቦም። ንሳቶም ጠብዓን መክሰብ ይእትዉ ኣለዉ እንዲዮም ገንዘብ፣ ግን እቲ ቁርኣን ግን ኩሉ ሰብ ክቐርኦ ደልዩ፣ ከንብቦ ደልዩ። እንታይ እዩ እዚ? እንታይ እዩ? ብዛዕባ ምንታይ እዮም ዝዛረቡ ዘለዉ? ያ ስብሓንላህ፣ ረብል ዓለሚን ከምዚ ብቐዳማይ ኣብ መስጊድ ኮይዱ ዝወድኦም እቲ ሰብኣይ እንታይ ኮኑ ርኢኹሞ? ወዲእዎም ሰሒሕ ሸሃዳእ ኮይኖም ረሒመሁሙላህ፣ ንጀና ረቢ ይበሎም ኩላቶም፣ ያኒ ሸሃዳእ ኮይኖም ነዚ ዲን እዚ። ላኪን ኣብቲ ዓዲ ግን ክንደይ ምንቅስቃስ ተላዒሉ ርኢኹሞ? ማሻ ኣላህ፣ ብጣዕሚ ዝሕጉስኻ እቶም ደቂ ዓዲ ከማነይ ከመይ ገይሮም ደጊፎሞም፣ ኣጆኹም ኢሎሞም፣ ኣብ ጎንኹም ኣለና። ምኽንያቱ ናይ ግድን ኣይኮነን ኣነ ናትካ እምነት ክኣምን ንስኻ ናተይ እምነት ክትኣምን፣ ግን ተኸባቢርና ነዚ ዓለም ኣብ ጽቡቕ ንኽነብጽሓ ኩላትና ኸይሪ ተዛሪብና፣ ኸይሪ ሰሪሕና፣ ኩላትና ሰላም ጌርና፣ እቲ ዝደለናዮ እምነት ኣሚንና ኩላትና ክንከይድ ኢና። ማንም ዝጸንሕ የለን ኣብዚ ዓለም። ኣልሓምዱሊላህ፣ ኩሉ ብዚ ጉድጓድ ክኣቱ እዩ። ስለዚ እሳቶም ከምኡ ሓሲቦም መጻሕፍቲ ተሃቲሙ፣ ክንደይ ሰብ ኣስሊሙ፣ ክንደይ ሰብ ኣትዩ፣ ክንደይ ሰብ ፈሊጡ፣ ድሒሩ ዝነበረ እስላማይ፣ ርሒቑ ዝነበረ፣ ኣብ ዕውልና ዝነበረ ኩሉ ተሲኡ ተንቀሳቒሱ፣ ክንደይ ናብ ዲኑ ተመሊሱ። ሱብሓነከ ረቢ፣ የፍዓሉ ማ የሻእ። ረቢ እኮ ኩን ተይልዎ፣ ያዕኒ ፈየኩን። ስለዚ እቲ ፍዕል፣ ረዲ ፍዕል ዝበሃል ነገር ኣሎ። ንሕና ሕጂ ኣብቲ ዲንና እንታይ ይብለና ረብል ዓለሚን? ንስኻትኩም ንዕኦም ነቲ ዝኣምንዎ ረቢ ኢሎም ኣይትፅረፍሎም ኢሉና። ንምንታይ? ንዓይ ሰበብ ኮንኩም ከይተፅረፉኒ ኢልና ረቢ። ኣደብ፣ እስልምና ኣደብ እዩ ኩሉ። እንድሕር ኣድላይ ኮይኑ ክንዘራረብ ከኣ ወጃዲልሁም ብለቲ ህየ ኣሕሰን። ኣነ ድሕሪ ዝሓለፈ ናይ ፌስቡክ ዝለቐቅክዎ ማለት እዩ፣ ሓደ ሓው ደዊሉለይ ማለት እዩ፣ ብዘይ ሽም ምዝካር፣ 2 ሰዓት ብቴሌፎን ሒዙኒ። ኣነ ኣብዛ ዓዲ 30 ዓመት ተቐሚጠ፣ እቕስም ቢላህ ምስዚኦም ሙልሒዲን ዋላ ኩፋር ስዊድናውያን ዕድመይ ሙሉእ ከምዚ ዘረባ እዚ ሕማቕ ሰሚዐ ኣይፈልጥን። እሞ ምስ ቋንቋ ከም ናተይ ቋንቋ ዝዛረብ ሰብ ከኣኒ እዩ። ገሪሙኒ። ምኽንያቱ ካበይ ዓለም እዮም መፂኦም እዚኦም ኣይፈልጥን ኣነ። ንምንታይ? ንስኻ ናትካ እምነት ግበር፣ ድላይካ ግበር፣ ፀገም የብሉን። ግን ኣነ ካብታ ሓንጎልካ ኣነ ዝጎደለ ሓንጎል የብለይን። ንዓይ ንስኻ ናብታ ናትካ ዘለኻዮ ብርሃን ከውፀአኪ መፂኤ ኣብ ፀልማት ኢኺ ዘለኺ ትብለኒ። ኣልሓምዱሊላህ ዓላ ንዕመት ልእስላም። ኣነ እምበኣር ኣብቲ እስልምና ኑር ዘለኹ። ንዓኻ ከምዚ ከማኻ ነዚ ኩሉ ካልእ ዝዕድሞ ንእስልምና ይዕድመኩም። እስልምና ኣንብብዎ፣ ፍለጥዎ፣ ቅርእዎ ንቐደም። እንታይነቱ ፍለጥዎ። ድሕሪኡ ተደሊኹም እተውዎ ኣይትእትውዎ ከም ድላይኩም እዩ። ላኪን ፃዕርኹም ንእስልምና ክጠፍእ ኢልኩም ትገብርዎ ግን ናባኹም እዩ ዝምለሰኩም እምበር ንዓና ወላ ሓንቲ የለን። ኣስላማይ ተወፂዑ ሸጊርዎ እንተሞተ እኳ ሸሂድ እዩ። ለኣኑ ረብል ዓለሚን ጀና እዩ ዝፅበዮ ዘሎ። ምንም ዝኸስሮ የብሉን። ኣዱንያ ኣይኸስርን፣ ኣኼራ ኣይኸስርን እዩ። ለኣኑ ሞት ሞት እዩ። ሰብ ቀቲሉካ ሞት፣ ብኻራ ቀቲሉካ፣ ወላ ኣብ ዓራትካ ሞይትካ፣ ወላ ኮፍ ኢልካ ሞይትካ፣ ሞት ሞት እዩ። ወላ ሓንቲ ትርጉም የብሉን። ስለዚ እቲ ዝበለፀ እንታይ እዩ ክንፈልጥ ኢና ብዛዕባ ክቡር ነቢና ሰለላሁ ዐለይሂ ወሰለም። ረብል ዓለሚን ወኢነከ ለዓላ ኹሉቅን ዓዚም ኢልዎ ረብል ዓለሚን። ንስኻ እኮ ጠባይካ፣ ታይነትካ፣ ያዕኒ ብቃላት ብትግርኛ መግለፂ የብለይን ክነግረኩም። የለን ከም ፕሮፌት መሓመድ ሰለላሁ ዐለይሂ ወሰለም የለን። ንሕና ኩላትና እስላም ንዕኡ ሩሕና ነፍስስ ኢና። ንድሕሪት ኣይንብልን። ናይ ደኒማርክ ናይ መፅሓፍ ሃተምቲ ኣብ ድኽነት ኣትዮም ምስ ነበሩ፣ እስከ እዚኣ ናይ መፅሓፍ ሃታሚት ከመይ ጌርና ኢና ገንዘብ ክንከስበላ ኢሎም እዮም ካሪካቴር ናይ ሙሓመድ ኢሎም ዘውፅኡ ሰለላሁ ዐለይሂ ወሰለም ዓለም ሙሉእ ኣነቃኒቁ። ኣነ ግን ብዙሕ ኣይዓጅበንን እዩ። ለኣኑ ኣይገርመካን እዩ። ምክንያቱ እንታይ ደኣ ክብሉ ደኣ እሙኒ ሓቂ ሓቂ እንድሕር ትዛረብ ኣነ ጸላእተይ እንተልዮምኒ ንኣብነት ብዛዕባይ ጽቡቕ ክዛረብ ኢልኩም ትሓስቡ መሰለን ንዓኻ ጸላኢኻ እንድሕር ልምኻ ጠስሚ ኢለኹኻ ዶ ኣይለኺኻን እዮም። ዘሎን ዘየሎን ተገበረን ዘይተገበረን እዮም ዝዛረቡ። ላኪን ንሕና ግን ዲንና ኣላህ ስብሓን ወተዓላ እንተ ኢሉና እቶም ጸላእትኹም ከማን ከይተረፈ ወላ የጅርመነኩም ሸነኣኑ ቀውም እቲኦም ዝጸልኡኹም እሳቶም ከምኡ ገይሮም ኢልኩም ንስኻትኩም ንሃታቶም ሕማቕ መልሓስ ዘልዛል መልሓስ ኣይትዛረቡ እዩ ዝብለና፣ ኣይትግበሩ እዩ ዝብለና። እዕድሉ ህወ ኣቅረቡ ልተቅዋ። ራይት ሒዝኩም ኪዱ፣ ሓቂ ሒዝኩም ኪዱ፣ ሓቀኛታት ኩኑ ኢሉና። ኣነ ኣስላማይ ይኹን ክርስታናይ ይኹን ኣብ ዝኾነ ቦታ ዋላ ካልእ ነገር ይኹን እንድሕር ብሓቂ ዝድገፍ ኣነ ክድግፎ ኮይነ ክድግፎ እየ። ኣብ ሃይማኖተይ ዝመፀኒ ግን ክንዲ ጣፍ ኣይቆፅሮን እየ ኣነ። ምክንያቱ እሱ ናሃቱ ሓቂ ሒዙ ንዓይ ናተይ ናይ ሃይማኖት ናተይ ከናሹ ወይ ናሃተይ ፕሮፌት ወይ ነቢ ሙሓመድ ሰለላሁ ዐለይሂ ወሰለም ከናሹ ንዓይ ክንዲ ጣፍ ኣይቆፅሮን እየ። ኣስለን ሰብ ኣይቆፅሮን እየ። ንምንታይ? ለኣኑ ረበል ዓለሚን ንዝደለዮ እዩ ናብቲ ኢማን ዝህቦ ዝእትዎ። እቲ ሙእሚን ኣስላማይ ነይሩ ዝወፀ ከዓ ንኢ ኣስለን ብሰላማ እሱ ወፂኡ እስልምና ዝጎድሎ ነገር ፍጹም የለን ማለት እዩ። ስለዚ እንታይ እዩ ፊኒሃያ ንሕና ኩሉ ግዜ እቲ ቀዳምነት ነቕምጦ ማለት እዩ ኣብቲ እስልምና እቲ ዒባደትላህ ስብሓን ወተዓላ በቲ ትኽክለኛ መንገዲ ዒባዳ ንረቢ ተገዚእና ክንከይድ ከምቲ ዝበለና ክንከይድ ንፅዕር ማለት እዩ። ምስኡ ከዓ እቶም ክቡራት ኣንብያታት ኩላቶም ካብ መጀመርትኦም ስጋብ መጠረሽትኦም ማለት እዮም። ወሊዛሊክ ንሕና ኣብ ሱረት ኣልበቀራ ኩሉ ግዜ ነንብቦ ማለት እዩ። ኣመነ ረሱል ወለዚነ መዓሁ ኩላቶም መጠረሽታ ኣያ ዘላ ኣመነ ረሱሉ ወለዚነ ኣመኑ መዓሁ ኩሉም ብዛዕባቶም ዝገልጸልና ማለት እዩ። ረበና ኣቲና ፊ ዱንያ ሓሰና ኢሎም ዳዕዋ ዝገብሩሉ ማለት እዮም። ምክንያቱ እቲ እምነት ኩሉ ግዜ ኣብቲ ዓቂዳ ናይ ኣላህ ስብሓን ወተዓላ ተመርኪሱ ስለ ዝኸይድ ብዘይ ብኡ ምንም ደረጃ ወላ ናይቲ ኣንብያታት ከማነይ ኣብ ትኽክል ክንበጽሕ ኣይንኽእል ኢና ማለት እዩ። ስለዚ እሱ ክገልጸልና እንከሎ ብዛዕባ ናይ ረሱል ዐለይሂ ሰለም ጥራይ ዘይኮነ ኩላቶም እቶም ኣንብያታት ከማነይ ከም ዝኣመኑ ይገልጸልና ማለት እዩ። እንታይ ይብለና? ኣመነ ረሱሉ ቢማ ኡንዚለ ኢለይሂ ረሱል ዐለይሂ ሰለም እሱ ልክዕ ከምቲ ረቢ ዝኣመኖ ዝበሎ ኣሚኑ ማለት እዩ። ኣመነ ረሱሉ ቢማ ኡንዚለ ኢለይሂ ንሱ ዘውረደሉ ሚን ረቢሂ ልክዕ ካብቲ ረቢ ዝወረደ ማለት እዩ። ወልሙእሚኑን እቶም ኢማነኛታት ኩሉን ኣመነ ቢላሂ ኩላቶም ኣሚኖም ብረቢ ማለት እዩ። ወመላኢከቲሂ ወኩቱቢሂ ወሩሱሊሂ በቲ መጻሕፍቲ በቲ ኣንብያታት በቲ ሩሱል ረብል ዓለሚን እንታይ ኢሉ? ላ ኑፈሪቁ በይነ ኣሓድ ምን ሩሱሊሂ ረብል ዓለሚን ሓደ ዓይነት ገይሩ እዩ ዝሪኦም ኣንብያታት። ላኪን ደረጀት ረሱል ሰለላሁ ዐለይሂ ወሰለም ዝዓበየ ደረጃ ማለት እዩ። ንምንታይ? በይነ ኣሓድ ምን ሩሱሊሂ ወቃሉ እሳቶም ኩላቶም ከዓ እንታይ ኢሎም? ሰሚዕና ወኣጣዕና ጉፍራነከ ረበና ወኢለይከ ልመሲር። እሳቶም ከዓ ኩላቶም ኣንብያታት እንታይ ኢሎም? ያ ረቢ ንሕና ዝበልካና ተኣዚዝና ኣለና፣ ሰሚዕና ኣለና። ወኣጣዕና ሰሚዕና ከዓ እንታይ ማለት እዩ? ተኣዘዝቲ ኢና፣ ተኣዚዝናካ ኣለና። ጉፍራነክ ረቢ ቀፍረልና፣ ዓፉ በለና፣ ሳምሐና ማለት እዩ። ረበና ወኢለይከ ልመሲር ኩላትና ናባኻ ክንምለስ ኢና። ኣብቲ ኣብ መሬት ማንም ሰብ መቸም ዘለኣለማዊ ዝነብር ሰብ የለን። ስለዚ ወኢለይከ ልመሲር ላ ዩከሊፉ ላሁ ነፍሰን ኢላ ውስዓሃ ለሃ ማ ከሰበት ወዓለይሃ ማ እክተሰበት ረበና ላ ቱኣኺዝና ኢን ነሲና ኣው ኣኽጣእና ረበና ወላ ተሕምል ዓለይና ኢስረን ከማ ሓመልተሁ ዓላ ለዚነ ሚን ቀብሊና ረበና ወላ ቱሓሚልና ማ ላ ጣቀተ ለና ቢሂ ዋዕፉ ዓና ወግፊር ለና ወርሓምና ኣንተ መውላና ፈንሱርና ዓላ ልቀውሚ ልካፊሪን። ሓታ ኣብዚ ኸማነይ እሳቶም ኩሎም ኣንብያታት ዱዓ ይገብሩ ነይሮም። ካብዞም ኩፋር፣ ነዞም ኩፋር ባዕልኻ ኣዕውተና። ለኣኑ ካብ ኩፍሪ ዝኸፍእ የለን። ኩፍሪ ማለት ሽርክ ማለት ሕማቕ ነገር ስለ ዝኾነ ረቢ ካብኡ ይሰልመና። ባረከላሁ ፊኩም ወጀዛኩም ላ ኸይር። ኣቲኹም ግዜኹም ዝሃብኩምኒ ማለት እዩ። ብርግጽ እቲ ግዜ ኣይንዋሕ ዝብል ሓሳባት መጺኡ ነይሩ ማለት እዩ። እንሻኣላህ ክቁጥቦ ክፍትን እየ። ግን እቲ መዋዲዕ ኣብ ሓደ ነጥቢ ኣብፂሕካዮ ክትከይድ ስለ ዘለካ ብኸምኡ እዩ። እንሻኣላህ ተዓላ ኩሉ ግዜ እንድሕር ሕቶ ኣለኩም ወይ ድማ ብዛዕባ ዝኾነ ርእይቶ እንድሕር ኣለኩም ኣብዚ ጽሑፍ ኣነ ክዛረብ ከለኹ ናይ ማንም ኮመንት ኣየንብብን እየ፣ ወላ ንመጻኢ እውን ከንብብ ኣይደልን እየ። ንምንታይ? ኣነ እታ ዘምጸእትኒ ገይረ ይኸይድ ማለት እዩ። ምኽንያቱ ንሓደ ሕማቕ ጽሒፉ ወይ ሕማቕ ስእሊ ሰይዱ ወይ ገለ ዓፎን ከውጽእ ከብል፣ እሱ ኣብኡ ግዜ፣ ናይ ከምኡ መድረኽ ኣይኮነን እዚ። እዚ ናይ በለኽካ ለኽዓካ መድረኽ ስለ ዘይኮነ፣ እሱ ካልእ መድረኽ እዩ። እዚ ግን ሃይማኖት ስለ ዝኾነ፣ ዲን ስለ ዝኾነ፣ ኣነ እታ ዘላ ዕድል፣ ቴክኖሎጂ ይጥቀመላ ኣለኹ። እቲ ተረፍ መረፍ፣ ዋጋ ዘይብሉ ግን ኣይግደሰሉን እየ ማለት እዩ። ስለዚ፣ ብጣዕሚ ከመስግነኩም ይደሊ። ቅድሚ ሕጂ እውን፣ ሼር ግበርዎ ኣይበልኩኹምን፣ ሼር ግበሩ። ኣቲኹም ከማን ኣብ ዩቱብ ካናል ናተይ ማለት እዩ፣ ሳብስክራይብ ግበሩ፣ ኮመንት ጸሓፉ፣ ኣይትስነፉ ኢኹም። ለኣኑ ኣዳሉ ዓለል ኸይር ከፋዒሊሂ ስለ ዝኾነ፣ ኩልማ ኸይሪ ንሕና፣ ወዚዕናዮ ማለት እዩ። ከምቲ ረሱል ሰለላሁ ዐለይሂ ወሰለም ዝበለና፣ እቲ ኣጅሪ፣ ኣጅሪ ንዓይ ጥራይ ዘይኮነ፣ ንኩላትና ኣጅሪ ሓደ እዩ ዝቑጸረና። ንዓይ ከይጎደለ፣ ንዓኻ ከይጎደለ፣ ነቲ ሓደ ከይጎደለ፣ ወኩልኹም ትተሓባበሩኒ ዘለኹም ከኣኒ፣ እኽወቲ ወኣኸዋቲ ፊላህ፣ ኣሕዋተይን ኣሓተይን፣ ደቂ ኣንስትዮን ደቂ ተባዕትዮን ናይ ረቢ ኣሕዋተይ፣ ብጣዕሚ ከመስግነኩም ይደሊ። ረቢ፣ የጅማዕና ፊል ፍርደውስ ኣልኣዕላ፣ ኩላትና ረቢ ይቐፍረልና፣ ረቢ ዓፊ ይበለና። اللهم آمين. وآخر دعوانا أن الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.